مرحبا بك يا جماعة. سلام، سلام، سلام. ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ሰላም፣ ከመይ ውዒልኩም፣ ከመይ ቀኒኹም? ሕራይ ምናልባት ዕርፍቲ ስለ ዝኾንና ኣይተራኸብናን ቀኒና። ደይ መራኸቢና እኳ ኣውጀ ነይረ። ምናልባት እቶም ኣብ ዩቱብ ትከታተሉ ግን ብዙሕ ጠፊእኻ ዝብል ብዙሕ ፌስቡክ ደይብልኩም ሓቢረ ነይረ። ምናልባት ሓቅኹም ኢኹም ክትሻቕሉ፣ ከምቲ ንስኹም ትሻቕልዎ እውን ኣነ ሻቕል እየ። ምናልባት ግን ኣብቲ ናይ መወዳእታ ድሕሪ ሞት ጥዕና ቁበጽ ዝብል ኣሎ ሓደ ቅዲ ነይሩ። እቲ ቅዲ ተዛዚሙ ኣብ ካልእ ቅዲ ኢና ክንኣቱ። እቲ ቅዲ ዝተዛዘመሉ ዕርፍቲ ግድን የድሊ እዩ። ድሕሪኡ ሓድሽ ቅዲ ንምቕዳድ ወይ ከዓ ሓድሽ ቅዲ ትልምታት ንምውጻእ ኸኣ ረጊእኻ ሓሲብካ ሕጂ ኸ ናበይ ዝብል እዩ ኩሉ ግዜ። ምኽንያቱ መደብና መደብ ደቂ ሓደ ልቢ ሓደ ንጹር ዝኾነ ናትና እንታይ እዩ? ንሕና ኩሉ ግዜ ኤሪትራውያን ኣብ ልዕሌና ዝወርድ ጸለመ፣ ኣብ ልዕሌና ዝወርድ ማህሰይቲ፣ ኣብ ልዕሌና ዝወርድ ዝኾነ ይኹን ፖለቲካዊ ሓዘል ኣብ ልዕሌና ሽርሕን ጉርሕን ዝነበረ ኣብቲ ዝሓለፈ 7 ይኹን 6 ዓመት ይኹን ብዘየገድስ ወይ 10 ዓመት ይኹን ዝነበረ ርብርብ ኣንቴናና፣ ኣንቴና መደብና መደብ ደቂ ሓደ ልቢ ኩሉ ግዜ ንደቡብ እዩ። ኣብቲ ደቡብ ዝነበረ ናይ ርብርብ ብባይታ ኣይምክሑን እዮም ኣቦታትና። ዝሓሰብዎ ግን ዘተግብሩ ኣቦታት ኣለውና፣ ዘተግብሩ ኣዴታት ኣለውና። ኩሉ ግዜ እቲ ምዕራፍ ተዛዚሙ። እቲ ምዕራፍ ክዛዘም ከሎ ኸዓ ሓድሽ ምዕራፍ ክጅምር ግድን እዩ። ምዕራፍ 1 ዛዚምና ምዕራፍ 2 ኢና። ሕጂ ምዕራፍ 2 ግን እንታይ ክመስል እዩ? ስለዚ ኣብቲ ዝነበረ ድሕሪ ሞት ጥዕና ቁበጽ ምናልባት ሓደ ሓደ ሰባት ትርኢኻ ሓደ ሰብ ኣብ ሳንዱቕ ሬሳ እንድሕር ኣትዩስ ስጋ ሓመድ ኣዳም ዝለብስ ዘሎ ዝመስሎም ሰባት ክህሉ ይኽእል እዩ። ኣሎ እንዲ ተቐብረ ንብሎ፣ ኦረዲ ግን መይቱ እዩ፣ ኣይተቐብረን ስለ ዝኾነ እምበር። ከምኡ እዩ እዚ ዓይነት ናይ ደቡብ። ስለዚ እቲ ቅድቲ ተወዲኡ ግን ኣብዚ መደብና መደብ ደቂ ሓደ ልቢ ካብ ሎምን ንሓዋርን ዝቕጽል ክሳብ ዘለና ኣብ ህይወት ንሕናን ዕላማናን ዝብል ኣብ ሓደ ቅዲ ኢና ሕጂ ኣቲና ዘለና። እዚ ቅዲ እዚ ኸኣ እንታይ እዩ? ኣብቲ 7 ዓመት 8 ዓመት ዝሓለፈ እንታይ ይመስል ነይሩ? ካብ ዝሓለፈ እንታይ ኢና ተማሂርና? ሽርሕታት ጉርሕታት ናይ ጸላእትና እንታይ በሰላ ኣስዒብልና? በሰላታትና ኸ ብኸመይ ኢና ክንሕዊ ንኽእል? እንታይ እንታይ እዩ ኸ ዝመስል ነይሩ በሰላታትና? ነዚ በሰላታት እዚ ንምሕዋይ ከ መን እዩ ተራ ዘለዎ? ዶክተር ናይ ውድብ ሕቡራት ሃገራት ድዩ? ዶክተር ናይ ውድብ ሓድነት ኣፍሪቃ ድዩ? መን እዩ ኣብዚ ዘለዎ ተራ በሰላና ንምሕዋይ? ንሕናን ዕላማናን እዩ። ብዘይካና ዝፍውሰና የለ፣ ብዘይካና ኸኣ ዝሕውየና የለ፣ ብዘይካና ኸኣ ንዓና ኣብ ሓደ መስመር ዘርግጸና የለ። ስለዚ መደብና መደብ ደቂ ሓደ ልቢ ካብ ሎምን ንመዋእልን ንሕናን ዕላማናን ዝብል ሓደ ቅዲ ሒዝና ኢና መጺና ዘለና። ስለዚ ካብ ሎሚ ምናልባት እቲ ዝቐነናዮ ዕርፍቲ እቲ ሓደ ምዕራፍ ተወዲኡ ሓደ ምዕራፍ ክትቅይር ከለኻ ሕጂ ኸ ናበይ ዝብል ኣሎ። ስቕ ኢልካ ነፊርካ ኣይክየድን እዩ። ሕጂ ኸ ናበይ፣ እንታይ ከ ክንገብር ኣለና? ምስ መን? ምስቲ ዘድንን እምበር ዘይደንን፣ ምስቲ ዘስግድ እምበር ዘይሰግድ፣ ምስቲ ዘይጸዓድ ህዝቢ ማለት እዩ። ህዝብና ህዝቢ ኤርትራ ማለት እዩ። ምናልባት ኤሪትራ ክንብል ከለና ሓደ ኣካል ሓደ ተምሳል ህዝቢ ኤርትራ ደምን ዓጽምን ዘለዎ ሃገራዊ መንነት ኤርትራዊ ዘለዎ ማለት እዩ። ሕጂ እዚ ናይ ሎሚ ምሸት ንሕናን ዕላማናን ኣብ ዝብል ናይ ሎሚ ምሸት ሓደ ባእታ መበገሲ ኣርእስትና እዩ። እዚ ባእታ መበገሲ ንሕናን ዕላማናን ክንብል ከሎ ዕላማና እንታይ እዩ? ንሓንቲ ኤሪትራ እዩ። ቀሺ ይኹን ጳጳስ፣ ዓለም ይኹን ታራ፣ ተጋዳላይ ይኹን ወላ ሲቪል፣ ሰበይቲ ይኹን ሰብኣይ፣ ቆልዓ ይኹን ዓቢ፣ ዕላማና እንታይ ይኹን ዘሎ? ኩሉ ንሃገር እዩ። ሃገር ክንብል ከለና ግን እስኻ ንሃገር እንታይ ኢኻ ክትገብረላ ዘለካ? ክትሓልየላ ኣለካ። ንሃገር ዝሓሊ ኸኣ ቅድም ንህዝቢ እዩ ዝሓሊ። ንህዝቢ ዝሓሊ ኸኣ እቲ ዝነበረ በሰላታት ኣሕውዩ ካልእ ሓድሽ ህይወት እዩ ክፈጥር ዝደሊ። ዝኾነ ሰብ ምናልባት ከም ኣበሃህላ ተቃዋሚ ደጋፊ ዝበሃል ኣሎ። ተቃዋሚ ደጋፊ ዝበሃል ግን ኩሉ ግዜ እንታይ ከማልእ ኣለዎ እቲ ክራይተርያ? ዝኾነ ሰብ ክፈልጦ ዘለዎ፣ ዝኾነ ሰብ ከዓ ብሓንጎሉ ከመስግንዎ ዘሎ። ምቅዋም ኣይጽላእን እዩ፣ መስሓል እዩ። ወሸለ ድቃወሙ ተረኺቦም፣ ግንከ እንታይ ዓይነት ምቅዋም እዩ? ምቅዋም ክትብል ከለኻ ንሃገራዊ ረብሓታትካ ኣብ ሓደጋ ዘይውድቕ፣ ንሃገራዊ ድሕነትካ ኣሕሊፉ ዘይህብ፣ ንሓድነት ህዝብኻ ዘይብትን፣ እዚ ምቅዋም ይበሃል ወይ ከዓ ምድጋፍ ይበሃል። ነዚ ዘይተማልእ እንድሕር ኮንካ ናይ ሃገራዊ ፍቕሪ ይብልካን ናይ ሃገራዊ ሓልየት የብልካን፣ ሃገራዊ እውን ኣይኮንካን። ዋላ ተቃዋሚ ኹን ዋላ ደጋፊ ብንጹር እዚ ሕጂ ክንፈልጦ ዘለና ኣብ ሓንጎልና ንሃገርናን ሃገራዊ ድሕነትናን ኣብ ዋጋ ዕዳጋ ዘየእቱ ተቃዋሚ ደጋፊ እንተሎ ሓላል እዩ። ኩሉ እንታይ እዩ? ንሕናን ዕላማና ንምንታይ እዩ? ነዛ ኤሪትራ ህያብ ሰማእታት ዝኾነት ሃገር ማለት እዩ። ስለዚ ኣብዛ ህያብ ሰማእታት ሃገር ዝኾነት ኤሪትራ ዝኾነ ሰብ ሃገራዊ መንነት ዘለዎ እንታይ እዩ ክገብር ዘለዎ? ቅድም ቀዳድም ኣብ ኤርትራ እንታይ ክህሉ ኣለዎ? ሃገራዊ ድሕነቱ ክኽበር ኣለዎ። ሃገራዊ ድሕነቱ ዘይኽብር ተቃዋሚ ደጋፊ ኣይኮነን፣ ናታ ሃገር ኣይኮነን፣ ሓላይ ኣይኮነን። እንታይ በዚኣ ጎዳ እያ ጥራይ። ሕጂ ሃገር ክንብል ከለና ሓመድ እዩ። ኣደ ክንብል ከለና ንዓኻ ዝወለደት እያ። ኣደ ጻባ ጡብ ኣጥብያ ዓንጊላ ትዕብየካ። ሃገር ከኣ ካብ ፍረ ከርሳ ተመጊብካ ኢኻ ትዓቢ። ሃገር እንተዘየለ ህዝቢ የለን፣ ህዝቢ እንተዘየለ ኸኣ ሃገር የለን። ስለዚ ህዝብን ሃገርን ሓደ ገጽ ናይ ሓደ ሳንቲም፣ ክልተ ገጽ ኣብ ሓደ ሳንቲም ማለት እዩ። ስለዚ ኣብ ሃገርን ሃገራዊ ድሕነትናን ክንብል ከለና ቅድም ቀዳድም ዝኾነ ሰብ ከቕልበሉ ዘለዎ ተቃዋሚ ይኹን ደጋፊ ኣብ ሃገራዊ ድሕነቱ ኣብ ዋጋ ዕዳጋ ክእቱ የብሉን። ተደልዩ ሓደ ብልዓያ፣ እቲ ሓደ ደልዩ ሓደ ይመዝጅርጣ ትብል ተኾይኑ ተቃዋሚ ኣይኮነን እዚ። ስለዚ ጥቕምታት ናይዚ ኣብ ዓሌትን ምጉጅጃልን ምውራጃን ዝኸይድ እንድሕር ኮይኑ ደጋፊ እውን ኣይኮነን እዚ። ስለዚ ምናልባት ናይ ሎሚ ምሸት ኣርእስትና ከም ሓደ መበገሲ ካብ ዝሓለፈ እንታይ ተማሂርና ኣብ ዝብል ኣርእስቲ ኢና ክነምሲ። ኣብ ዝሓለፈ ከ እንታይ እዩ ነይሩ እቲ ጸገማት ነይሩ? ካብ ጸላኢ መዓር ዝጽበ ሰብ የለን። ጸላኢ ክመጽእ ከሎ እንታይ እዩ ደፍርሖ? ነቲ ደፍርሖ ቅድም ክዕኑ ዝደሊ ሓድነት ህዝቢ ኤርትራ ንምብታን። ሓድነት ህዝቢ ኤርትራ ብኸመይ እዩ ድበታተን? ምኽንያቱ ሓድነት ህዝቢ ኤርትራ እንተተበቲኑ እቲ ሓይሊ ደክም። ሓይሊ ህዝቢ ኤርትራ ክተድክም ተኾንካ ኸኣ ንዓኻ ብዝጥዕመካ ቦኮታት እንዳደለኻ ኣብ ልዕሌና ዝተኣወጀ ኲናት ነፍሲ ወከፍ ኤርትራዊ ዘይስሕቶ ወይ ከኣ ኩሉ ሰብ ዝፈልጦ እዩ። ኣብ ዝሓለፈ 7 8 ዓመት ምናልባት ኩሉ ግዜ ሕጂ ካብ ጸላእትና ዝወረደና ብምዕራባውያን ይኹን ዋላ ብጎረባብትና ይኹን ዝወረደና ነፍሲ ወከፍ ኤርትራዊ ፈልጦ። ሓው ንሓው ዝጠላለመሉ፣ ሓው ንሓው ኣብ መገዲ ተረጋጊጽሉ ዝኸይድ፣ ሓው ንሓው ኣብ ኣተሓሳስባ ፍልልይ ክንዲ ዝኣምን፣ ጠቕላላ ኣብ ዓሌትን ኣብ ኣውራጃን ኣብ ሃይማኖትን ሓፍ ዘይብል ፍልልይ ፈጢሩ። እዚ ኸኣ ንምንታይ እዩ? ጸላኢ ክመጽእ ከሎ መዓር ሒዝልካ ኣይመጽእን እዩ። ሓዊ ሒዝልካ እዩ ዝመጽእ። ሓዊ ሒዝልካ ክመጽእ ተኾይኑ ኸኣ እቲ ሓዊ ከቃጽለካ ኣለዎ። ስለዚ ፈታዊ ተመሲሉ ኣብ መንጎና ዝነበረ በዘም ናይ ጸላእትና ምዕራባውያን ይኹኑ ዋላ ናይ ጎረባብትና ዝነበረ ማለት እዩ። እዚ ዝነበረ ሕጂ ሓደ ዓቢ በሰላ ክገድፍ ተፈጥሮ እዩ። ንሕና ሳላ ሓያል ዘይጸዓድ መሪሕነት ህዝባዊ ግንባር ተዘይኮይኑ ኣብ ልዕሌና ዝወረደ በሰላ ብቐሊል ዝሪኦ ሰብ የለን። ዓሻ ሰብ ጥራይ። እንታይ እሞ ገይሮምና? እንታይ እሞ ኮይንና? እንታይ እሞ ኖ? እዚ ንነብስኻ ምትላል ማለት እዩ። ኣብ ልዕሌና ዝወረደ በሰላ ኣሎ ዶ? እወ። እዚ በሰላ እዚ ብኸመይ ንፈውሶ? እዚ በሰላታት እዚ መን እያ ትፍውሶ? ዶክተር ናይ መን እያ ትመጽእ? ዶክተር ናይ ውድብ ሕቡራት ሃገራት ወይ ከዓ ናይ ውድብ ሓድነት ኣፍሪቃ ኣይኮነን። እንታይ ደኣ? ንሕናን ዕላማናን ጥራይ። ነፍሲ ወከፍ ኤርትራዊ ሃገራዊ መንነት ዘለዎ ማለት እዩ። ሃገራዊ መንነት ደምን ዓጽምን ዘለዎ እዩ ዝብል። ኣብ ኤርትራ ተወሊዱ ዝዓበየ ኣይኮንኩን ዝብል ዘለኹ ኣነ፣ ወይ ናይ ሃገራዊ ዜግነት ዘለዎ ኣይኮንኩን ዝብል ዘለኹ። ሕጂ መርሓባ ኩልኹም እቶም ሕጂ ትመጹ ዘለኹም። ሕጂ ኩሉ ግዜ ንሕና ከም ደቂ ሰባት ኩሉ ግዜ ኣብቲ ሃገራዊ መንነትና ቅድም ቀዳድም ዋላ ደጋፊ ዋላ ተቃዋሚ ነቲ ዝነበረ በሰላ ብኸመይ ኢና ነሕውዮ? መድሃኒት ኣብ ኢድና እዩ። መድሃኒትና ከ እንታይ እዩ? እቲ ዕላማታት ናትና ንሓንቲ ኤርትራ ክኸውን ኣሎ። ንሓንቲ ኤርትራ ክኸውን እንተኾይኑ ግን ሓደ ንዓና ጠማሪ ዝኾነ ኣሎ። እዚ ሰንሰለት እዚ እንታይ እዩ? ሃገራዊ ድሕነት እዩ። ሃገራዊ ድሕነት ንዝኾነ ይኹን ዋጋ ዕዳጋ ኣይሕለፍን እዩ። ኣዴኻ ትኹን ኣቦኻ ትኹን ንሃገራዊ ድሕነት ሕሊፉ እንድሕር ከብኡ ትጋገ ኣለኻ። ሃገራዊ መንነት ዘይብሉ ወዲ ሰብ ኣብዚ ዓለም ኣይከብርን እዩ። እዞም ዚንጋሪ ዝበሃሉ ሓጸርቲ ርኢኹሞም ዶ? ሃገር ዘይብሎም ፈቐዶ እንዳለመኑ ዝኸዱ፣ እዋ ሃገር ስለ ዘይብሎም። ሃገር እንተዝህልዎም ብሃገሮም ኣይተሰጎምን እያ ዓለም ኣብ ዝኸዱ ከይዶም። ኣብ መኪና እዮም ዝሓድሩ፣ ዶኩሜንት ግን የብሎም። ስለዚ እንታይ? ምዕቡላት እንስሳ ማለት እዩ። ብሰንኪ መን? ብሰንኪ ሃገር ዘይምህላዎም። ሃገር ዘይብሉ ሕብረተሰብ ክብሪ የብሉን። መጀመርያ ወዲ ሰብ ስም እዩ ዝጽዋዕ ቅድም ቀዳድም። ስምካ መን ተባሂልካ ድሕሪኡ ኸ ሃገር እያ ትብል ትመጽእ። እዚ ሃገር እዚኣ እንተዘየኽቢርካያ፣ እዛ ሃገር እዚኣ እንተዘይሃልያ ዝኾነ ይኹን ዝኾነ ዜጋ ክኸብር ኣይክእልን እዩ፣ ክህሉ ከኣ ኣይክእልን እዩ ኣብዚ ዓለም። እዛ ሃገር እዚኣ ንኽትህሉ ግን ናይ ነፍሲ ወከፍ ኤርትራዊ ሓለዋ ከድልያ እዩ። እዚኣ ኸኣ ብውሕሉል እስኻ ክትቃወም እንድሕር ኮንካ ንሃገራዊ ረብሓኻን ሃገራዊ መንነትካን ኣብ ግምት ዘእተወ ክኸውን ኣለዎ። ዘየድፍር። እስኻ ክትድግፍ እንድሕር ኮንካ ንሃገራዊ ረብሓታትካ ወይ ከኣ ንሃገራዊ ድሕነትካን ሃገራዊ መንነትካን ኣብ ክብርታት ዝእቱ። እዚ እውን ዘየድፍር ክኸውን ኣለዎ። እዚ ክልቲኡ እንድሕር ንፈልጥ ኮይና ደባእሰና ደኣ እንታይ እዩ? ጸላኢ። ጸላኢ ኸ እንታይ ኢሉ እዩ እቲ ሕጂ? ጸላኢ ኩሉ ግዜ ኣብ መንጎና ክኣቱ ከሎ ገለ ካብቲ በሰላታት ንሎሚ ምሸት ክኾነና ሒዝናዮ መጺና ዘለና። ኩሉ ግዜ ከኣ ንዛረበሉ። ኣባናስ እንታይ እዩ ተጠቒሙ ጸላኢ? ኣብ ነንሕድሕድና ክንነዓዓቕ ንሄኖክ ወዲ ሰራየ እንድሕር ኢልዎ ወይ ወዲ ኣኮሎግዛይ ወዲ ሓማሴን እንተኢልዎ ክብሪ ይህቦ ንበይኑ። ነቶም ካልእ በዓል ታባ፣ በዓል ካልእ፣ በዓል ዳዊት፣ በዓል ጓል ሃይለ ከኣ እንተልየንካ እዚአን ከኣ ካልእ ክብሪ ይህበን። ካባይ ትሕት ዝበለ። ኣነን ንሶምን ሕጂ እንታይ ክንከውን ኢና? ኣብ ነንሕድሕድና ክንባላዕ መታን ማለት እዩ። ሓደ እቲ ስልቲ ኣብ ኣውራጃነት ምንዕዓቕ ኣምጺኦም፣ ኣውራጃ ክስቶ ደሓን እዮም፣ ኣውራጃ ክስቶ ከኣ ክጠፍኡ ኣለዎም፣ ኣውራጃ ክስቶ ክፈርዩ ኣለዎም፣ ኣውራጃ ክስቶ ከኣ ክምዕብሉ ኣለዎም ዝብል ሓደ ካብቲ ዝነበረ በሰላ ዓቢ በሰላ እዩ። እዚ በሰላ እዚ ኣይነበረን፣ ንሕና ደኣ እንታይ ገይሮም ንሓሶት እዩ ነይሩ እዩ። ሳላ መሪሕነት ህዝባዊ ግንባር ግን ተዓዊትና ኢና ብዘይ ቀልዓለም። ተሳዒርና ኣይተሳዓርናን ኣይኮነን ትሕቶ። ነይሩ ዶ እዚ በሰላ እዚ? ዓቢ በሰላ እምበር ከኣ። እዚ በሰላ እዚ ግን ንምንታይ እዩ መጺኡ? ኣብዚ በሰላ እዚ እንታይ ሳዕቤን ነይርዎ እንድሕር ኢልና፣ ሰብ በውራጃ ክጓጃጀል ሓደ ዓቢ ተራ ነይሩ። ነዚ በሰላ እዚ ንምፍጣር ጸላእትና ዘይተኣደነ ሚልዮናት ዶላራት ተሰሊዕዎ እዩ። ዘመንና ንሪኦ ዘለና ዘመነ ዶላር እዩ። ካህንን ጳጳስን ዝኽሕድሉ ዘመን እዩ። ብዘይካ መሪሕነት ህዝባዊ ግንባር ኣብ መትከሉ ዝጸንዐ ፍጡር የለን ኣብ 21 ክፍለ ዘመን። ብዘይካ መሪሕነት ህዝባዊ ግንባር፣ ብዘይ ቀልዓለም፣ እቲ ህዝቢ ንግደፎ። ህዝቢ ኣብ ግምት ኣይንእትዎ። መሪሕነት ከም መሪሕነት ህዝባዊ ግንባር ኣብዚ ጸላም ዘመን፣ ኣብዚ ኸዳዕ ዘመን ኣብ መትከሉ ጸኒዑ ምእንቲ ትካቦ ምጽወታ ከምዞም ጳጳሳት ንሪኦም ዘለና፣ ከምዞም ኣቕሽሽቲ ንሪኦም ዘለና ካብ መትከሉ ሰጋእ ዘይበለ እዩ። ስለዚ ዘመን እዚ ደለ ዝነበርናዮ፣ እዚ በሰላ ግን ኣብ ህዝብና ኣሎ ዶ? እወ። ኣብ መንግስትና የለን። ወታደራትና ከምዚ በሰላ የብሎምን። ኣብ ህዝብና በሰላ ኣሎ ዶ? እወ። እዚ በሰላ እዚ ሕጂ ሓደ እታ ናይ ኣውራጃነት እስኪ ንሎሚ ምሸት ነምስል። ኣውራጃ እንታይ ማለት እዩ? ነፍሲ ወከፍ ማለት እዩ። ኣብ ደደለኹም ዓዲ ሓደ ኤግዛምፕል ውሰዱ። ኣብ ደደለኹም ዓዲ፣ ንኣብነት ኣብ ዓዲ እንግሊዝ ዘለኹም፣ ኣብ ለንደን ዘለኹም፣ ማንቸስተር ዘለኹም በልዎ ደሓን ብኣብነት፣ ወይ ኣብ ጣልያን ዘለኹም፣ ኣብ ባሪ ዘለኹም፣ ኣብ ሮማ ዘለኹም፣ ኣብ ካልእ በልዎ፣ ኣብ ካልእ ዓድታት ከኹም ኣብ ደደለኹም ውሰዱ። እዚ ዓዲ እዚ እንታይ እዩ? ስምና ዘሎ። እቲ ህዝቢ ግን ናይ መን እዩ? ናይተን ትነብሩለን ዘለኹም ዓዲ። ኣብተን ትነብሩሎም ዘለኹም ዓዲ ዝተፈለየ ዓጽሚ ርኢኹም ትፈልጡ? ሕጂ ብስልጥን ዝበለ ኣተሓሳስባ ክንሓስብ እንድሕር ኮይና፣ ቅድም ኣብቲ ትነብረሉ ዘለኻ ዓዲ ክተንብብ ኣለኻ። ኣብዚ ዘሎ ሕብረተሰብሲ ዓጽሚ ናቱ ዝተፈለየ ርኢኹሞ ዶ? ወይ ናቱ ቆርበት ዝተፈለየ ርኢኹሞ ዶ? ወይ ደም ናቱ ዝተፈለየ ርኢኹሞ ዶ? እታ ሃገር ሃገራዊ ድሕነት ከ ንዕኡ ንመን እዩ ዝምልከት ኣብታ ሃገር ዘሎ? ንኣብነት ኣብ ዓዲ እንግሊዝ ዘለኹም ንውሰድ፣ ሎሚ ምሸት ደሓን ኤግዛምፕል። ዓዲ እንግሊዝ ዘሎ ህዝቢሲ እንታይ እዩ ትገብረላ ዘሎ ነታ ሃገር? ኣነ ንበይነይ ሃገር ኢሉ ክእውጅ ኣሎ? ወይ ኣነ ክቡር እየ፣ ንስኻትኩም ሕሱራት ኢኹም ክብል ኣሎ? ሕሱርን ክቡርን ኣብ ሓደ ሕብረተሰብ መን እዩ ዝፈጥሮ እዚ? ጸላኢ። ሕሱርን ክቡርን ዝበሃል ኣብ ሓደ ሕብረተሰብ ግን የለን። ሕሱርን ክቡርን ዝበሃል ኣብ ዋጋ ዕዳጋ ናይ እኽሊ፣ ናይ ድንሽ እዩ። ሎማዓንቲ ሓሲራ ውዒላ፣ ሎማዓንቲ ከቢራ። ኣብ ሕብረተሰብ ከምኡ ዝበሃል የለን። ህዝቢ ኤርትራ ከቢሩ ውዒሉ፣ ህዝቢ ኤርትራ ሓሲሩ ውዒሉ ዝበሃል የለን። ወይ ዶላር ከቢሩ ውዒሉ፣ ወይ ከዓ ኤሮ ሓሲሩ ውዒሉ ይበሃል እዩ። ነገራት እዮም እዚኦም። ፍጡራት ደቂ ሰብ ግን ከምኡ የለን። ኣባና ግን እንታይ እዩ መፂኡ? መጀመርያ እቲ ሁማን ትራፊኪንግ ክእወጅ ከሎ ኣብቲ ጎረቤትና ክንከይድ ከለና እንታይ እዩ ተኣዊጅና? ኣብ ሰለስተ ተመቒልና። ሰለስተ ሕጂ ነፍሲ ወከፍ ቁስልና ክንሓብእ ስለ ዘይብልና እዩ። ኣብ ትግርኛ ኸ እዩ ተቐዳማይ ስትራተጂ ጸላእትና ዝወሰድዎ ኣብ ሓማሴንን ሰራየን እኩሎ ግዛይ እዩ። ኣብ እኩሎ ግዛይን ሓማሴንን ዘሎ ህዝብስ እንታይ እዩ እቲ ፍልልይ ናቱ? ኣብ ለንደንን ማንቸስተርን ዘሎ ህዝብስ እንታይ እዩ እቲ ፍልልይ? ስለዚ በቲ ደለኻዮ ዓዲ እሞ ረኣዮ፣ ድሕሪኡ ሽዑ ናብ ኤርትራ ኸይድ። ምናልባት ናይ ኤርትራ ቆልዑ ኮይንና ከይተረዳእና መጺና ክንከውን ንኽእል ኢና። ከየስተብሃልናሉ መጺና ክንከውን ንኽእል ኢና። ወይ እውን ብረብሓ ተገዚእና ክንከውን ንኽእል ኢና። ኣብ መወዳእትኡ ኸ? ክትነፍር ትኽእል ኢኻ፣ ኣብ መወዳእታ ኸበይ ኢኻ ክትዓልብ? ክትጭድር ትኽእል ኢኻ፣ ኣብ መወዳእታ ኸ እንታይ ኢኻ ክትገብር? ሕጂ ነፍሲ ወከፍ ንሕና እዚ ኣውራጃነት ዝበሃል በሰላ ኣብ ሕብረተሰብና መፂኡ ዘሎ ኣብ መውስቦ ከይተረፈ ኣብዚ ዓዲ ምኽልካል መፂኡ። ብሰንኪ መን እዩ እዚ ሕጂ ኣብ ኤርትራ ከምኡ ኣሎ? ኣብ ኮነ እንዶ ኣውራጃ ሃይማኖት እንዲ ኣብ ዓለም ክብድ በለ። ኣብ ሃይማኖት መውስቦ ምክልካል የለን ኣብ ኤርትራ። ኩሎም እዞም ኣቦታትና ጀጋኑ ትሪእዎ ዘለኹም ንጸላም ናብ ቀትሪ ዝቕይሩ፣ ነዚ ዝኸበደ ኣርዑት መስገደል ተሰኪሞም ራህዋ ዘምፅሉ ነዚ ሃገር ሰለክሽን እዮም ኣንስቶም ኣሰብኡቶም። እታ እስላማይ እቲኣ ክርስትያን እንታይ ጸገም ኣምፂሎም? ዓልን ሃይልን ኣብ ሓደ ጉድጓድ ተቐቢሮም። ዓልን ዛህራን ከዓ ተመሪዖም መፂኦም። እዚ ሕጂ እንታይ እዩ? ሓደ እቲ ስልጣነ ናይ መሪሕነት ህዝባዊ ግንባር እዩ። እዚ ስልጣነ እዚ ኣብ ኣሜሪካ ኣሎ ዶ? ኣሎ። ኣብ ዓዲ እንግሊዝ ኣሎ ዶ? ሎሚ እስኪ ማንቸስተርን ለንደንን ንሰዶ። ኣብ ለንደንን ማንቸስተር ሰብ ዘሎ ይዋሳሰብ ዶ? ኣይዋሰብ። ወዋሰብ እንግሊዛዊ። ስለምንታይ ኣብ ኤርትራ ምውሳብ ይኽላእ ኣሎ? ስለምንታይ ለንደን ንበይኖም ማሕበር ይገብሩ? ስለምንታይ ከ ማንቸስተር ንበይኖም ማሕበር ይገብሩ? ካብ መንግስቲ ወፃኢ እየ ዝብል ዘለኹ ሕጂ። ኣኼባ መንግስቲ ዝመርሖ ተኮይኑ ኣብ ዓዓዱ ኣሎ። ካብ መንግስቲ ወፃኢ ግን ንምንታይ ህዝቢ ነንበይኑ ኣኼባ ይገብር? ዕላማታት እንታይ እዩ? ዕላማታቱ ናይ ጸላኢ መጋበርያ ምዃን። ፍልልይ ኣሎ ዶ ኣብዚ ዘለኻ ሕብረተሰብ? የለን። ኣይኮነን ዶ ናቶም ዜግነት ደምን ዓጽምን ዘለዎ እንግሊዛዊ ንእንግሊዛዊት ክትንዕቆ ክትፍንፍኖ፣ እንግሊዛዊ እታ ድኸፈአት ጨጉሪ ደይብላ፣ ጓል ኮንጎ ወይ ጓል ናይጀርያ ከይዱ ይምርዖ ኣሎ። እንግሊዛዊ ከምዚ እንዳገበረ ግን እንግሊዝ ድመስል ንዓኻ እንታይ ገብረካ? ነቲ ሓደ ዓይነት ዓጽሚ፣ ሓደ መልክዕ፣ ሓደ ደም፣ ሓደ ጅግንነት፣ ሓደ ታሪክ፣ ሓደ ባህሊ ዘለዎ፣ ሓደ ሃይማኖት ዘለዎ ሕብረተሰብ ኣብ ነንሕዲኡ ምንዓዓቕ ከም ዝፍጠር ግበር ማለት እዩ። ስለዚ ኣብቲ ዝሓለፈ ኣውራጃነት ዝበሃል እዚ ዝረኣናዮ ምጉጅጃል ናይ ደገፍትን ናይ ተቃወምትን ኢልና ከም ሽም ንጽውዖ፣ እቲ ዝበዝሕ ደንበ ተቃውሞ ዝነበረ ደንበ ናይ ኣኮሎ ግዛይን ናይ ሰራየን ተወሰኾ ማለት እዩ፣ ብኸፊል ማለት እዩ። ብድሕሪኡ ሳልሳይ ደረጃ ከዓ ናይ ሓማሴን ኣብ ሰለስተ ኢና ንኸፍሎ ደንበ ተቃውሞ ዝነበረ። 100 ካብ 100 ዘይኮነ 80 ካብ 100 ናይ ኣኮሎ ግዛይ ተቃውሞ እዩ ነይሩ። ብድሕሪኡ ዘሎ ናይ ኣውራጃታት ምትእኽኻብ ናይ ሰራየ ካልኣይ ደረጃ እዩ ዝርከብ። ብድሕሪኡ ዘሎ ከዓ ናይ ሓማሴን እዩ። ካልእ ብሄር ኣይንትንክፎን ኢና። ኣብታ ብሄረ ትግርኛ ዘላ ጥራይ ኢና። እዚ ምክፍፋል እዚ ግን ንምንታይ እዩ፣ እንታይ እዩ ዝሳዕቤን እዚ መፂኡ እንድሕር ኢልና፣ ሓደ ኣብዚ ሕብረተሰብ ዘሎ ጽንዓት፣ ኣብዚ ሕብረተሰብ ዘሎ ጅግንነት፣ መጀመርያ እዘን ኣእዳወይ ኩሉ ግዜ ዝጥቀመለን ኣብነት እየን። እዚአን ረኣይወን። እዚአን ትሽዓተ ብሄር ንበለን። እዘን ትሽዓተ ብሄራት እዚአን ኩሉ ግዜ እንታይ እየን? ከምዚ እንድሕር ኢለን በበይነን ድሌቱ ክገብረ ንኽእል እዩ ጸላኢ። ከምዚ ገይሩ ክዓንኮ ንኽእል እዩ። እዘን ትሽዓተ ብሄር ኣብ ሓደ እንድሕር ተደሚረን ምፍላይ እንተኣብየን ጸላኢ ክዓጽፈን ኣይክእልን እዩ። ዋላ ነጆ፣ ዋላ ነጆ። ኣብነት ዝጥቀመሉ እዩ ናተይ። ነዚ ሓያል ሕብረተሰብ እዚ እንታይ ክትገብሮ ኣለካ? ፍለዮ። ፈሊኻ ነዚ ጅግና በሎ፣ ነዚ ሓሳዊ በሎ፣ ነዚ ከዓ ዲክታተር በሎ። ኣብዚ ሕብረተሰብ እዚ ዘሎ እዚ በሰላ እዚ ሕጂ ንምንታይ እዩ? ንዓኻ ምኽንያቱ ጸላኢ ክመፀካ ከሎ ኣብ ሓደ መታን ከይትጸንሖ እዩ። ሓማሴናይ ሓደ ሕልፍ ዝበለ፣ ኣኮሎግዘታይ ሕልፍ ዝበለ፣ ኣውራጀታይ ሕልፍ ዝበለ ኣብዚ ዝኣተዉ ኾንታወት እዮም። ንዓና ተመሲሎም ከም ፀሓይ ኣብዚ ሰዓት እዚ ኳዕ ኢሎም ዝረኣዩና ዘለዉ ናይ ጎረቤትና ዝነበረ ውዲት እዩ። እዚ ናይ ጎረቤትና ዝነበረ ውዲት ከም ፀሓይ በሪሁ ኣሎ ሕጂ። ኣነ ኤርትራዊ እየ። ኤርትራ ዓደይ ክትሰዓር ኣይፈቱን እየ። ኣተሓሳስባይ ክፈላለ ክእል እዩ። ንኤርትራ ሃገረይ ንሃገራዊ መንነተይን ግን ኣብ ዋጋ ዕዳጋ የእቱን እያ። 10 ግዜ ተቃዋሚ ኹን፣ 10 ግዜ ደጋፊ ኹን። ኣብዛ ሰዓት እዚኣ ከም ፀሓይ በሪሁ ዝረኣየና ዘሎ ግን እንታይ እዩ? እቶም ንዓና ዝመስሉ ዝነበሩ ንሓድነት ህዝቢ ኤርትራ ክብትኑ፣ ንሓድነት ህዝቢ ኤርትራ በቲኖም ከዓ ናይ መን ረብሓ እዮም ደልዮም ዝጎዩ ነይሮም? ናይ ጎረቤትና ረብሓ እዩ። እዚ ረብሓ እዚ ስቕ ኢልካ ኣይኮነን ብትኳቦ ብምፅወታ ዝመፀ። ብሚልዮናት ዶላራት ዝተገዝኡ፣ ብሚልዮናት ዶላራት ዝተመወሉ፣ ገሊኦም ከዓ ናቶም ዜግነት ዘለዎም ኣብ ኤርትራ ዝዓበዩ ንሪኦም ኣለና ከም ፀሓይ ደሚቑ። ሃገራዊ መንነት ናይ ኤርትራ ዘይብሉ ኣብ ኤርትራ ስለ ዝዓበዩ ኣይኮነን። ኣዲስ ኣበባ ዝዓበየ ህዝብና 90,000 ህዝብና ተሰጒጉ። ሃገራዊ መንነት ስለ ዘለዎ እምበር ኣብኡ ተወሊዱ ኣብኡ ዝዓበየ ሰለስተ ወለዶ ዘለዎ እዩ። ቋንቋ ትግርኛ ዘይዛረብ፣ ቋንቋ ኣምሓርኛ፣ ቋንቋ ኦሮሞ ጥራይ ዝዛረብ ተሰጎ ነይሩ እዩ። ንኽተረድኦም ዝፅግመካ ማለት እዩ። እዚኦም እንታይ እዮም? ሰለስተ ወለዶ ኣርባዕተ ወለዶ ኣብኡ ዝነበሩ እዮም። እዚ ሕብረተሰብ እዚ ክስጎግ ከሎ ግን ሓንቲ መስጎጊት ነይራቶ። ንሳ ኸዓ እታ ክብርቲ ሃገራዊ መንነት እዩ። ንሃገራዊ መንነቶም ክብሉ ብሰንኪ ሃገራዊ መንነቶም እዮም ተሰጒጎም። ሃገራዊ መንነት ከዓ ኩሉ ግዜ ኣብ ኣዲስ ኣበባ ተወልዱ እንድሕር ከምኡ ኮይኖም፣ ኣብ ናዝሬት ተወልዱ እንድሕር ከምኡ ኮይኖም፣ ኣብ ኣስመራ ዝተወልዱ፣ ኣብ መታሕት ዝተወልዱ ሰባት ከ እንታይ እዮም ክገብሩ? ደቂ መን? ደቂ ጎረቤትና ማለት እዩ። እዚኦም እንታይ እዮም ክገብሩ? ቋንቋ ናትና እዮም ዝዛረቡ። ኣብኡ ተወሊዶም እዮም ዓብዮም። ብዛዕባ መን እዩ ዘገድሶም? ብዛዕባ ዝበልዕሉ ባኒ፣ ብዛዕባ ዝሰተይሉ ማይ ኣይኮኑን ዝዛረቡ ዘለዉ። እንታይ ደኣ? ብዛዕባ እቲ ሃገራዊ መንነት ናቶም። ሃገራዊ መንነቶም ዋጋ ዕዳጋ ዘይህቡ፣ ንሳቶም በቲ ንሳቶም ዝገብሮ ንዓዶም ንፉዓት እዮም። ንዓኻ መጋበርያ ገይሮምኻ ኣብ ዘይተኣደነ ቁስሊ በሰላ ዝገበሩልካ ግን፣ ሕጂ ካብዚ ኸ እንታይ ንመሃር? ከም ጸሓይ ደሚቖም ይረኣዩ ኣለዉ። ደድሕሪኦም ትጎዪ፣ ደድሕሪኦም ትጭድር፣ ደድሕሪኦም ትምድር ኔርካ። ሕጂ ኸ ካብዚ እንታይ ትመሃር? ኣውራጃነት ኣማጻጽኦ ዕላማ ፈሊጥካዮ ዶ? ኣውራጃነት ንሓድነትካ ምድኻም ምዃኑ ፈሊጥካዮ ዶ? እዚ በሰላ ናይ ኣውራጃነት ብኸመይ ኢና ኸ ክንፍውሶ? ዋናታቱ ንሕና ዲና? እወ። ኣውራጃነት ናይ ባዕዲ ጸላኢ ዝመጸ ጊፍት እዩ። እዚ ጊፍት እዚ ኸኣ ንረብሕኦም ክብሉ ብዶላርን ብገለን ንዓኻ ተመሲሉ ጸላኢ፣ ከምዚ ናይ ኣሰራርሓ ንበሎ ሕይል ዝበለ ዘይኤርትራዊ ኤርትራዊ ተመሲልካ፣ ወይ ከኣ ብትኳቦን ቁርምን ቁራቦን ኣብ ውሽጦም ተሸይጥካ ኸኣ ነዚ ሕብረተሰብ እዚ ምፍልላይ ማለት እዩ። እዚ ሕብረተሰብ እዚ ክፈላለ እንድሕር ኮይኑ ሓደ ዓቢ በሰላ ወይ ከኣ ሓደ ዓቢ ገደል ተፈጢሩ ኣሎ። እዚ ቢንቶ እዚ መሳገሪ እንታይ ፍቕሪ እዩ። እዚ ፍቕሪ እዚ እንድሕር ተበቲኹ መን እዩ ክጽግኖ? እዞም ንሪኦም ዘለና ጎረቤትና ኖ። ሕጂ ክተስተብህል ዘለካ ኤርትራዊ፣ ብፍላይ ንኡስ ወለዶ፣ ንዓዶም ኣኽቢሮም ኣብዚ ሰዓት እዚ ከም ወርሒ ወይ ከም ጸሓይ ደሚቖም ዘለዉ፣ ንሳቶም ንዖም ኣይትቀየምዎም። ኣይትቀየምዎም። ትግራይ ዓንያ ኢሎም ዝበኽዩ ኣለዉ። እወ፣ ዓዶም ዓንዩ። ህዝቢ ትግራይ ፋሕፋሕ ኢሉ በኽዩ ኣለዉ። እወ፣ ህዝቦም እዩ። ክሓምሉ እዎ መሰሎም እዩ። ስለ ዝሓመሙሉ፣ ንስኻ ካብኦም እንታይ ትመሃር? ንህዝብኻ ኸኣ ክትሓመሉ ኣለካ። ንዓድኻ ኸኣ ክትሓመሉ ኣለካ። እቲ ቀደም ትኸዶ ዝነበርካ ጌጋ ኣካይዳ፣ ሕጂ እንታይ እዩ? ሓደ ዓቢ መምህር ኮይኑካ ኣሎ። እዚ መንእሰይ እዚ ኣብ መንጎና ተፈጢሩ ዘሎ፣ ተታፋኒና ክንከይድ ብደንበ ተቃውሞን ደገፍትን ተባሂሉ ናይ መልሓስ ምቅዋም፣ ናይ መልሓስ ምድጋፍ እምበር እኮ ኣየናይ ደጋፊ ኣየናይ ተቃዋሚ ኣሎ። ግን እቲ ናይ መልሓስ ዘይምርድዳእ፣ በቲ መልሓስ ከኣ መልሓስ ስጋ እዩ፣ ግን ዓጽሚ ሰብር እዩ። ዓጽሚ ሰብር እዩ። መልሓስ ስጋ እዩ፣ ግን ዓጽሚ ሰብር እዩ። ብመልሓስና ዝፈጠርናዮ በሰላ ሕጂ ከመይ ጌርና ንጽግኖ? ዋናታቱ ንሕና ኢና። ዝኾነ ኤርትራዊ መንእሰይ፣ ዝኾነ ኤርትራዊ ሰብኣይ፣ ዝኾነ ኤርትራዊ ሰበይቲ ክፈልጦ ዘለዎ ሓደ እቲ በሰላ ዝበሃል ናይ ኣውራጃነት ብባዕዲ ዝመጸ ነቲ ተሪር ህዝቢ ኤርትራ ንዕኡ በታቲንካ ንምግዛእ ተባሂሉ ሜላታት ናቶም እንተዘይኮይኑ ኣውራጃ ሰራየ፣ ኣውራጃ ኣኩሎግዛይ፣ ኣውራጃ ሓማሴን ዝበሃል ዘሎ እዞም ኣብዚ ትግርኛ እሶም ብተመልከተለይ ንጸላኦም ብግንባር ዝሃርሙ ህዝቢ እዮም። ብቐብጠርጠር ደይነብሩ ህዝቢ እዮም። ብምጽወታን ቁርባንን ስግዳን ደይነብሩ ህዝቢ እዮም። ለሚኖም ናጽነቶም ደየምጽኡ ህዝቢ እዮም እዚኦም። በኹሪ ሕሳስ ልደ ዝኸፈለት ኤርትራዊት ኣደ ካብ ራስ ቄሳር ክሳብ ራስ ዝሜራ ደላ ኣኮሎግዛይ ኣደ፣ ሰራየ ኣደ፣ ሓማሴን ኣደ እያ ከፊላ ኣምጺኣቶ። መን ኣብዚኦም ንስኻ ጅግና ንሳ ኾኻርያ ትብል? ሰሓል መስክር፣ ሰሓል ከይድኩም ሕተቱ። ሰሓል እንታይ እዩ? ንዓኻ ንሰማእታትና። ሰማእታትና ኣይኮነን በውራጃ፣ ብሃይማኖት ኣብ ሓደ እዮም ተቐቢሮም ዘለዉ። ኣውራጃ ኣኮሎግዛይ፣ ኣውራጃ ሰራየ ኢልካስ ክትፈልዮም ይትረፍ፣ ኣብቲ ኣሕመድ ኣዳም ዝለብስሉ ዓሊ ምስ ሰናይት፣ ሃይለ ምስ ዓሊ እዮም ተቐቢሮም ዘለዉ። ንምንታይ እዮም እዚኦም ኣብ ሓደ ተቐቢሮም? ዕላማኦም ንጹር እዩ። ንሓራ ህዝቢ ኤርትራን ሃገረ ኤርትራን ኢሎም ዝተሰውኡ፣ ንሞት መስዋእቲ ዝተቐዳደሙ ሕሩያት ገንሸል ሃገረ ኤርትራ ዘፍረየቶም ዜጋታት እዮም። እዞም ዜጋታት እዚኦም ብግንባሮም እምበር ብማዕኮሮም ዘይህረሙ እዮም። መን እዩ ኣፍርያቶም እዞም? እታ ብዘየካ ወርቃዊ ማህፀን ተፍሪ ኤርትራዊት ኣደ ዝፈረየቶም እዮም። ኣብ ራስ ቄሳር ደላ፣ ኣብ ራስ ድሜራ ደላ። እዚኣ ዘፍረየቶም ነዛ ሃገር እዚኣ ንኽብረታ ንልእላውነታ ክሳብ ሕጂ መስዋእቲ ከፍሉላ ብዘይ ኣፈላላይ፣ ብሓድነት፣ ብዕላማ፣ ብተወፋይነት፣ ብንቕሓት፣ ብውዳበ። እዚኦም ዜጋታት እዚኦም ነዛ ሃገር እዚኣ እቲ ዝሓየለ ኣብ ዓለም ሓያል ስነ ኣእምሮ ኣቋውማ ዘለዎ መሪሕነት ህዝባዊ ግንባር ኣብ ዓለም ክንብርከኽ ርኢኹሞ ትፈልጡ? ሓንቲ መዓልቲ ወፊሩስ ተጋግዩ ትፈልጥ ዶ? ኣይፈልጥን። ሓንቲ መዓልቲ ኣብ ፖለቲካዊ ናቱ ክሳራ ኣጋጢሞ ፈልጥ? ኣይፈልጥን። ቀዳማይ ንሱ እንታይ እዩ እንድሕር ኢልና፣ ንሱን ዕላማን ስለ ዘሎ ጥራሕ። ዕላምኡ ንናጽነት ኤርትራ ነይሩ፣ ናጽነት ኣረኪብና። ዕላምኡ ንልእላውነት ሃገር ምዕቃብ ነይሩ፣ ሃገር ዓቂብና። ዕላምኡ ነዚ ህዝቢ እዚ ብሓድነት ከንብር፣ ብሓድነት ብፍቕሪ ክነብር ለይትን ቀትርን ጎስጒሱ ይነብር ከኣ ኣሎ። መን ኣላ ሎሚ ብዓሌት ዘይትናኸስ? መን ኣላ ብሃይማኖት ሎሚ ዘይትቃጸል ሃገር? ብዘይካ ገነት፣ ብዘይካ ምድረ ሰላም ኤሪትራና። መን ኣላ ኤርትራ ዝኾነ ሰበይቲ ለይቲ ሰዓት 5 ከይዳ እዝና ዘይትምንጠል ወይ ብክሳዳ ዘይትምንጠል ወይ ጓል ዘይትዕመፅ ወይ ቆልዓ ዘይስረቐ ሃገር ኣሎ ድዩ? እዘን ምዕቡላት ንብለን ዘለና 24 ልቺ ኣለወን። ልቺ ጠፊኡ ይበሃል ኣብ ኤርትራ። ቆልዓ ጠፊኡ ግን ሰሚዕና ኣይንፈልጥን። ሳላ መን? ሳላ እቲ ሓያል ንቑሕ ዝኾነ መሪሕነት እዩ። እዚ መሪሕነት እዚ ናተይ ኣተሓሳስባ እዩ። እዚ መሪሕነት እዚ ዘይተዋሓጠልካ ክትብሉ፣ ካልእ መሪሕነት እንታይ ክመስል ደለ? ሕጂ ተራዳዲእና ጥራይ ኢና ክንነብር ዘለና። እዚ መሪሕነት እዚ ሓሳዊ ኢኻ ክትብለኒ ኢኻ ትኽእል ተሎ። ሓቅኻ፣ ንዓይ ግን ኣይጸልኣንን ኢኻ። ኣነ ኸኣ ኣይጸልኣካን እየ። እስኻ ኸ ናትካ እንታይ እዩ ዘሎ እቲ ዕላማ? ንሃገራዊ ረብሓታትካ ግን ክትድፍር የብልካ። ንሃገራዊ ድሕነትካ ግን ዋጋ ዕዳጋ ክትእቱ የብልካ። ሃገራዊ መንነትካ ኸኣ ልዕሊ ማንም ክተኽብሮ እዩ ዘለካ። ዋላ ናይ ሓሳብ ፍልልይ ምሳይ ዘለካ ወይ ዘለኪ። ኣብ መሪሕነት ዘይትኣምን ክትከውን ትኽእል ኢኻ። ኣብ ሃገራዊ መንነትካ ግን ቅድም ክትኣምን ኣለካ። ንሃገራዊ መንነትካ ዋላ ተቃዋሚ እንተኾንካ ደምካን ዓጽምኻን ክትከፍለሉ ኣለካ። ፍቶ ኣይትፍቶ እሱ ኢኻ ነታ ሃገር እንድሕር ትሓልየላ ኮንካ። ነታ ሃገር እንድሕር ትሓልየላ ኮንኪ። ነታ ሃገር እንድሕር ትሓልየላ ኮይኑ። ነዚ ዝገብር መሪሕነት፣ ነዚ ዝገብር ህዝቢ ከሎ ግን ንስኻ ሕጂ መን ኢኻ? ኣብ ኤሪትራ ውፅእ ምስ በልካ ኒዮ ኸይድካ ዝመሰለካ ንሕና እንታይ ክንገብር ኣለና? እዚ ው ዘሎ ስርዓት፣ እዚ ው ዘሎ ከምዚ ኣይኮነን። ኣብዚ ምስ መጻኻ ናትካ እስኪ ግበር፣ ናይቲ ስርዓት ኣብኡ ዘሎ እስኪ ግደፎ። ኩላህና ኣብዚ ዘለና ኤርትራውያን ተቃወምቲ ኹን ደገፍቲ ከም ኣጸዋውዓ ኣብዚ ዘለና ከመይ ኣለና? እስኪ ንሕና ቅድም ንረዳዳእ። እስኪ እቲ በሰላና ሕጂ ንሕውዮ። በሰልኡ ከሕወየ ሰብ ጽቡቕ ተራእዩ ድኸይድ ሰብ። በሰላና ኸ ገለስ ብፍላጥ፣ ገለስ ብዘይፍላጥ፣ ገለስ ብዕሽነት፣ ገለስ ብግርህነት ግን እዚ ኩሉ ሰብ ዲቕ ዝበለ ጸልማት ኣትይዎ ዝነበረ። እዚ ጸልማት እዚ ስለምንታይ ጸልማት መጺኡ? እዚ መብራህቲ ኸ መን ይኸብርሆ? ንሕና። ብምንታይ? ንሕና ንዕላማና ንጹር ዕላማና። ንሕና ኤርትራውያን ኢና። ቆርባዕባዕ ኣይንብል፣ ሰገድገድ ኣይንብል፣ ሎቕመጽመጽ ኣይንብል። ኣብ ሃገራዊ መንነትናን ሃገራዊ ድሕነትናን እቲ ዝኸበረ ዋጋ ዝኸፈልና ሕጂ እውን ክንከፍል እዩ ዘለና። ብደገ ዝመጽእ ጫሌዳ፣ ብኣውራጅነት ዝመጽእ ንዓና፣ ንዓና ንምንታይ እዩ? ንዓና ኣዳኺሙ ሓይሊ ክረክብ ስለ ዝደለየ። ምኽንያቱ ሓይሊ ረኺቡ ዶ ይረኸበን? እንድሕር ኣብቲ ሜድያ፣ ብናትና ሜድያ፣ ብናተይ መዐቀኒ እንድሕር ኢና ነይሩ። ተዓዊትናሉ ዶ ይተዓወትናሉ፣ እንድሓን ኣብ ካልእ ግዜ ንገልጾ። ኣብ ሃገራዊ ሚድያ ነይሩ ዶ? እወ። እንጂ ሃገራዊ ሚድያ ክንብል ከለና እንታይ ማለት እዩ? ሶ፣ ካልእ ሃገር እንድሕር ድጉስጉስ ኮይኑ ኣብ ምንታይ ትውዕል? ኣብ ጸርፊ። ህዝብና ሕጂ ንገዛ ርእሱ ኣብ ጸርፊ እንድሕር ደድህብ ኮይኑ፣ 65 ኣለኹም። ኣነ ብዛዕባ ሰብኣይ ሰበይቲ ኣብ ጸርፊ እንተዝኣቱ፣ 65,000 ተኣትዉ። ሕጂ ህዝብና እንታይ ኮይኑ ኣሎ? ሓደ ክሳራ ኣጋጢምዎ ኣሎ። እቲ ክሳራ እንታይ እዩ? ኣብ ዝኸውን ገዲፉስ ኣብ ዘይከውን ኣቱ ኣሎ ማለት እዩ። ኣብ ጸርፍን ወረን በላዕካን ለኽዓካን። ሕጂ ሓደ በሰላ እዩ። ካብቲ መንእሰይና ከሲርናዮ ዘለና ክንከስሮ ዘይግባኣና እሞ ኸዓ ኣብ ቁም ነገር ክትውዕል ዘለዋ መንእሰይ ከዓ ስለ ዘለውና ማለት እዩ። ዘይረብሕ ወለዶ እንድሕር ኮይኑ ኣብ ጸርፍን ሳዕስዒትን ጥራይ ድኸይድ። ኣብ በለካ ለኽዓካ ጥራይ ድውዕል። ሕጂ ሓደ ዘይረብሕ ወለዶ እዩ ዝበሃል እዚ ሕጂ። ነዚ ዘይረብሕ ወለዶ እንታይ ኢኻ ክትገብሮ ዘለካ? ብሰንኪ መን እዩ ግን ናብኡ ኮይኑ? ካብታ ዝፈትዎ ሃገሩ ተፈልዩ፣ ካብቲ ዝፈትዎ ባህሊ ሕብረተሰቡ ተፈልዩ፣ ካብቲ ለይትን ቀትርን ጽዒሩ ዘዕበዮ ስድራ ቤት ተፈልዩ፣ ገለ ናይ ዕድመ ጸገም ከጋጥሞ ይኽእል እዩ፣ ገለ ናይ ኣተዓባብያ ጸገም ሽግር ከጋጥሞ፣ ገለ ብሰሃራ ጸገም ኣጋጢሞ ክኸውን ይኽእል እዩ፣ ገለ ብሊብያ ጸገም ኣጋጢሞ ክኸውን እዩ። ግድን እዩ። ክንመጽእ ከለና ኩላና ተቃዋሚና ኢና መጺና። ኣኻባይ ጀሚርኩም። ምናልባት ከምቲ ካልእ ትብልዎ ገለገለ ካልእ ከሎ እንዲ ግን ናተይ ግን ንጹር እዩ። ተቃዋሚና ኢና መጺና። ተቃዋሚና እንድሕር መጺና፣ እቲ ኣብዚ ዝመጸ መምጺና መበገሲና ካብ ገዛና እንድሕር ንጹር ኮይኑ ንፈልጦ ተኮይንና ሓንቲ እያ መምጺና። ማሕበራዊ ህይወትና ክንቅይር እምበር ኣብዚ መጺና ብሬን ክነልዕል፣ ኣብዚ መጺና ክላሽን ክነልዕል፣ ኣብዚ መጺና ኣብ ፌስቡክ ክንምድር፣ ኣብዚ መጺና ኣብ ፌስቡክ ክንጻረፍ ኣይኮነን መጺና። ትምህርቲ ዝደሊ ክመሃር፣ ክሰርሕ ዝደሊ ስራሕ፣ ገንዘብ ዝደሊ ገንዘብ ክእክብ፣ ሞያ ክድልብ ዝደሊ ሞያ ክድልብ፣ እዚ እዩ መምጺና። ማሕበራዊ ህይወትና ክንቅይር ደኣ እምበር ኣብዚ መጺና ሓደ መንግስቲ ክንቅይር፣ ሓደ መንግስቲ ክንተክል፣ ሓደ መንግስቲ ክንመቕመቕ ዝመጸ ሰብ የለን። ካባይን ካባኹምን ጀሚርካ በብሓደ ከከም ከብዲ ኢድና ስለ ንፋለጥ ማለት እዩ። እዚ ኸኣ በየን ዝመጽእ እዩ እንድሕር ኢልና፣ እዚ ሓደ ዓቢ በሰላ ኣውራጃነት ኢልና ዘለና እዩ። ኣውራጃነት እዩ። እዚ ኣውራጃነት ዝበሃል ግን ሳዕቤን ከም ዝነበሮ፣ በሰላ ከም ዝነበሮ፣ ሕጂ እውን ህዝቢ ኤርትራ ካብዚ እንታይ ንምሃር? እቶም ኣብ ውሽጢ ጸኒሖም ከም ጸሓይ ደሚቖም ዘለዉ ርኢኹሞም ዶ? ኣብ መወዳእታ ህይወቶም እንታይ ገይሮም? ኩሉ ግዜ እንተሪኢኹሞ፣ ሕላገት ኤርትራዊ ዘለዎ፣ ደም ኤርትራዊ ዘለዎ፣ ዋላ ሙሉእ መዓልቲ ክጭድር ውዒሉ ኣብ መወዳእታ መስመር ኣሎ ናቱ። ብዘይገድስ ክስቶ ክስቶ ኣይብልን። ኣብ መወዳእታ ግን ኣለዎ ናቱ። ኣብ ደይለዓት ኣይኣትን እዩ ዝኾነ ሕብረተሰብ እንተሪኢኹም። ኣብ ደይለዓት ኣይኣትን እዩ ኤርትራዊ። ኣብ መወዳእታ እንተሪኢኹሞም ኣብዚ ሜድያ እቶም ንዓና ዝመስሉ፣ ናትና ዝመስሉን እቶም ኦሪጂን ናትና ከለዎም ዝተጋገዩን ኣብ መወዳእታ ግን ድሕር ሪኦሞም ኣብ መስመር ኣትዮም። ምኽንያቱ ልዓቶም እዩ። ኣብ መወዳእታ ንሶም እዮም። እቶም ደይ ናትና ልዓትከ ኣብ እንዳቦኦም ኣትዮም። ኣብዛ ሰዓት እዚኣ እንድሕር ሪኦሞም ኩሎም እቶም ደይ ናትና ከም ፀሓይ ደሚቖም ኣብ ልዓቶም ኣትዮም። ናትና ኸዓ ወላ ተጋግዮም ጽንሑ ደኣ እምበር ኣብቲ ልዓት ናትና እዮም ዝኣትዉ፣ ኣብ ደይ ልዓቶም ኣይኣትዉን እዮም። ምናልባት እቶም ዘይትፈልጥዎ ልዓት እንታይ ማለት እዩ? ናይ ካራኾን ናይ ፋስ መትሓዚ ማለት እዩ። ስለዚ ኣብ ደይ ናቶም ኣይኣትዉን እዮም። እቶም ሃገራውያን ኮይኖም እሞ ተጋግዮም ዝጸንሑ ኣብ መጨረሻ ኣይጋገዩን እዮም። ፍተውዎ ጽልዎ። ኣብ መጨረሻ ንዕኦም ዝሕዞም ኣሎ። ደም ኣሎ፣ ዓጽሚ ኣሎ። ፈትዮም ጸሊኦም እንታይ እዮም ክገብሩ? ኣይተዓወትናን እንዳ እዮም ክብሉ ዝኽእሉ እምበር ጠቕላላ እቲ ሃገራዊ መንነቶም ደሞም ዓጽሞም ግን ኣይክዕዱን እዮም። ምኽንያቱ ነቶ ናቶም እቶም ዘይናትና ንዓና ተመሲሎም ከ ኣብ መወዳእታ ከ እንታይ ትገብሩ? ኣብ ልዓት ናቶም እዮም ዝኣትዉ። ልዓቶም እንታይ እዩ? ሃገራዊ መንነቶም እዩ፣ ህዝቦም እዩ። ኣበይ ኣለዉ? ሕጂ ከም ፀሓይ በሪቖም ኢልኩም ኣለዉ። ብዛዕባ ትግራይ ለይትን ቀትርን ክምድሩ ውዕሉ፣ ለይትን ቀትርን ክሓዙ ውዕሉ፣ ለይትን ቀትርን ክቑዝሙ ውዕሉ። ዋ! ኣነ ግን ኣይጸልኦም እየ። ኣነ ኣይጸልኦም እየ። 1000 ግዜ ተቃወም፣ 1000 ግዜ ተጻላእ። ሃገር ሃገር እዩ። ብዘይ ሃገር ክብረት የለን። ሕብረተሰብ ሕብረተሰብ እዩ። ብዘይ ሕብረተሰብ ከዓ ስኻ ፍናን የብልካን። እንታይ ይብሉ ኣቦታትና መስለኩም? ሓውኻ ዘይብሉ ኣይጓይላኻን ኢሎም። ኣሓኻ ዘይብሉስ ኣይሩባኻን። ሰሚዕኹም ዶ? ኣቦኻን ኣዴኻን ዘይብሉስ ኣይዓድኻን። ሓቂ እንዲ ዝሓቂ ናይ ኣቦታትና ዘይቀደም ኣማኢት ዓመት ዝተደርፈ እዩ። እወ ኤርትራዊ ዘይብሉ ኣይጓይላኻን እዩ ሕጂ እውን። ኤርትራዊ ዘይብሉ ኣይናትካን እዩ ሕጂ እውን። ዘይናቶም እንድሕር ኮይኑስ ምስ መን ክኸዱ ትደልይዎም? ኣብ መወዳእታ ሓደ ንጹር እንድሕር ኮይኑ ማይን ደበናን እኮ ፈላለዩ። ደበና ኣብ ላዕሊ ዘሎ ደበና ጥራይ ስግድግድግድ ድብል እዩ። ማይ እንተመፂኡ ግን ማይ እዩ። እቲ ፀሓይ መወዳእታ እንተበሪቑ ኸ እቲ ፀሓይ ዝበረቐሉ ሰብ ኣብ መመእተዊ እዩ ዝኣቱ ወይ ካብ ዝተስርሑ ወፍር ማለት እዩ። እዞም ኤርትራውያን ክንሶም እሞ ተጋግዮም ኣብ ካልእ ኣውራጃታት ከይዶም ዑዕ ክብሉ ዝፀንሑ ፀሓይ ምስ በረቐ እንታይ ይገብሩ? ክፈላለዩ ግድን እዩ። ወይ ማይ ምስ መፀ ክፈላለዩ ግድን እዩ። ኣብ መምዕቐሊኦም ክኣትዉ እዮም። እቶም ናትና ኤርትራውያን ኣበይ እዮም ክዕቀሉ? ኣብ ቤቶም። ኣብ ቤት ናትና እዮም ዝኣትዉ። ኣብ ቤት ናይ ካልእ ኣይኣትዉን እዮም። ምውት እንተበሉ ተጋግዮም፣ እዎ ተጋግዮም። ኩሉ ሰብ ጋግዮም። ግዜኦም ኣባኺኖም፣ እዎ። ግዜኦም ግን ብኸመይ ትክእዎ? ብኸመይ ከ ዜጋታትና ውሽጥና ንመልስ? ዜጋታትና ብኸመይ ንመልስ? ናትና ሕቶ እዩ፣ ናትና ስራሕ እዩ፣ ናትና ዕዮ እዩ። እሶም ከ? እሶም ከ ፀሓይ በሪቑ ከመይ ገይሮም ህዝቦም ኣድሕኑ ከዓ ክፅዕሩ ኣለዎም። ንሕና ዳውን ዳውን ክብሉ ከለዉ ሕጂ ንኣብነት ዝነበረ ዳውን ዳውን ክበሃል እንድሕር ኮይኑ ዳውን ዳውን ሕጂ 70% ደይናትና፣ 30% ከዓ ናትና ነይሮም። ሕጂ ኸ? ሕጂ ኸ ከመይ ኢሎም ትፈክም? 90% ናይቶም ሃገር፣ 30% ከዓ ናትና ይሕወስዎም። ሕጂ ኣንስ ክሪኦኹም ዶ? ዜሮ ዜሮ እንታይ እዩ? ዜሮ ብዜሮ ማለት እዩ። እቲ ቅድም ዝነበረ 70% ዳውን ዳውን ክበሃል ከሎ ኣንጻር ኤርትራ ዝገጥም ደምን ዓጽምን ናይ ኤርትራ ዘይብሉ እዩ ነይሩ። ሕጂ ኸ ብዛዕባ ትግራይ ተሃሉ ኣይተሃሉ ክበሃል ከሎ 70% ተጋሩ እዮም። ትግራይ ትዕወት፣ ትግራይ ትዕወት፣ 30% ኸ ትግራይ ትዕወት፣ ትግራይ ትዕወት ድብሉ። ንምኽንያቱስ ምስኦም በሊዖም ሰትዮም ስለ ዝኾኑ እምበር ብልቦም እንታይ እዮም ድብሉ? ትተዓወት ኣይትተዓወት ዘገድሰኒ ኣይኮነን። እዚ ናትና ሕላገት እዩ። ነፍሲ ወከፍ ካህን በሎ፣ ጳጳስ በሎ። ትተዓወት ኣይትተዓወት ትግራይ ዝኾነ ኤርትራዊ ደሓሞ የለን። ሕጂ እቲ ምስሉይነት ናቶም እንተሪኢኹሞ ግን እንታይ ይብሉ? 80% ህዝቢ ኤርትራስ ምሳና ኣሎ። 80% ህዝቢ ኤርትራ ምስ ጸላኢ ዝውግን ኣደ ኤርትራዊት ወሊዳ ኣይትፈልጥን እያ። ብመንም ተኣምር ኣብ ሰማይ ወለድ ኣብ ምድሪ ወለድ ኤርትራዊት ኣደ ኣይትወልድን እያ። ከምዚ ወላ 10 ግዜ ይጋገ። ንሃገራዊ ረብሕኡ ንሃገራዊ መንነቱ ሒዙ ይሸይጥ። 80% ትትረፍ 8% ይረክብ እዩ። ኣፉ ክብል ይኽእል እዩ። ብሬን ኣልዒሉ ንትግራዊት ኣደ ከድሕን ዝኸይድ ኤርትራዊት ኣደ ግን ኣይትረክብን እያ። እዚ ፍሉጥ እዩ ማለት እዩ። ዕላማኻ እዩ እዚ። እዚ ዕላማታት እዚ ሕጂ እንድሕር ርኢናዮ ኩሉ ግዜ ፀሓይ እንዳበረቐ ክኸይድ ከሎ ኣማዕዲኻ ተላሊ። እቲ ጎቦስ እምበር ሓለዋ፣ ኣብቲ ጎቦስ እምበር ሰብ ኣለዉ፣ ኣብቲ ጎቦስ እምበር ባንዴራ ተተኺላ ኣላ፣ ኣብቲ ጎቦስ እምበር ናሃላ ሓንቲ ጨርቂ ፃዕዳ ርኢ ኣለኹ፣ ኣብቲ ጎቦስ እምበር ሓደ ከም ዝርኢ ኣለኹ ኢኻ ትብል። ፀሓይ በሪቑ እዩ። ሕጂ ኸ እንታይ ትርኢ ኣለኹም ኣብዚ መራኸቢ ብዙሃን? እቶም ኩሎም ዘይናትና ከም ፀሓይ በሪቑ ኣብ ውሽጥና ዝፀንሑ ብኣውራጃ ብሃይማኖት ኩሉ ግዜ እንታይ ይገብሩ መስለኩም? ሕጂ ፀሓይ በሪቑ ንህዝቦም ከድሕኑ ጎይሎ። ንህዝቦም ስለ ዘድሕኑ ከይትጸልእዎም። ህዝቦም ከድሕኑ ኣለዎም። ኣነ ንህዝበይ ከድሕን እየ ዝደሊ። እሶም ከዓ ህዝቦም ከድሕኑ መሰሎም እዩ። ንስኻ ኸ ናይ መን ህዝቢ ክተድሕን ትኸይድ? ንህዝብኻ። ንህዝብኻ ብምንታይ? በዛ ደላትካ ዓቕሚ። ተሓመቅካ ተሓመቅካ እንታይ ክትገብር? ሓድነትካ ክተትርር ኣለካ። ዝነበርናዮ ጌጋታት ኣሪምና ኣብ ሓደ መስመር ክንመጽእ ኣለና። ኣውራጃነት ዝመጽእ ምፍልላይ ነዚ ስለ ዝፈለጠ እዩ መሪሕነት ህዝባዊ ግንባር ካብቲ ትሽዓተ ዶ 10 ኣውራጃ ዝበሃል ነበረ፣ ሰለስተ ዞባ፣ ኣርባዕተ ዞባ፣ ሓሙሽተ ዞባ፣ ሽዱሽተ ዞባ ኢሉ ኣቒምዎ ዘሎ። ኣብዚ ሽዱሽተ ዞባ ነፍሲ ወከፍ ኤርትራዊ ደስ ዝበሎ ክነብር ይኽእል እዩ። ኢላ እቲ ኦሪጂን መበቆል ዓዲ ማለት። መበቆል ዓዲ ጤሳ ጥራሕ ወዲ እቲ ዓዲ እዩ ዝምልከቶ። ኣነ ኣብ ጋሽ ባርካ ግዝያዊ መንበሪ እዩ ዘለኒ እምበር መበቆል ዓዲ የብለይን ኣብኡ ዝኾነ ማለት እዩ። ብዘይካ እቶም ኣብኡ መበቆል ዓዲ ዘለዎም ከም ገርሰት፣ ከም ከዓ ዳር ኢሮብ ዝበሃል ኣሎ። ከምዚኦም እቶም መበቆል ዓዲ ዘለዎም ኣብዚ እዚኦም ደቂ ኣባት ኣለዉ። እቶም ካልእ ኸ ኩላና ስደተኛ ኢና። ክንደይ 1 ሚልዮን ንኸውን። መበቆል ዓዲ ጤሳ ንሓትት ግዝያዊ፣ መበቆል ዓዲ ግን ኣብ ከበሳታት ኣለና ኩላና። ኣብቲ መበቆል ዓዲ ከበሳ ነናትና ጤሳ ንሓትት። እሱ ኸማን ብቐጥዒ ናይቲ ዓዲ ተረጋጊጹ፣ መበቆል ናይቲ ዓዲ ኣለካ ድዩ? ናይ ብሓቂ ስኻ ዲኻ? 100 ዓመት ተሰዲድካ፣ 50 ዓመት ተሰዲድካ፣ መን ይበሃል ወለዶኻ? ምኽንያቱ እሱ እንታይ እዩ? ሓደ ሕመረት መበቆል ናይቲ ዓዲ ስለ ዝኾነ ጤሳ እዩ። ጤሳ ክትሓትት ተኾንካ ከምኡ ኢኻ ትሓትት። ካልእ ግን ህዝቢ ኤርትራ ኣብ ደስ ዝበለካ ክትነብር ትኽእል ኢኻ። ጤሳ ኢኻ ዘይትሓትት እምበር ኣነ ትኽ ዝበለ ኣብቲ ናይ መወዳእታ ራስ ቄሳር ከይደ ክነብር ይኽእል እየ። ምንባር እዩ። ራስ ዲሜራ ከይደ ክነብር እዩ። ምንባር እዩ። ናይ መበቆል ጤሳ ግን ኣይሓትትን እየ። መበቆል ናተይ ጤሳ ከኣ ኣለኒ። እሶም መበቆል ጤሳ እንድሕር ኮይኖም ኣይብሉን እዮም። እንታይ ደኣ ግዝያዊ ሰሪሐ ክነብር፣ ናይ ትካል ክገብር ድልየተይ፣ ሕርሻ ክገብር መሰለይ ግን ኣብቲ ሃገር። ስለዚ ህዝቢ ኤርትራ ከዓ መንግስቲ ኤርትራ ነዚ ስለ ዝፈለጠ እንታይ ገይሩ? እዚ ኩሉ ዝሓለፈ ዝነበረ ወይ ዝነበረ ሸውዓተ ዶ ሸሞንተ ፈላሊኻ ግዛእ ዝነበረ ናይ ግዝኣት ጣልያን፣ ናይ ግዝኣት ሃይለ ስላሴ ንበሎ ናይ እንግሊዝ፣ ነዚ ብትን ኣቢሉ ሽዱሽተ ዞባ ኣቒሙ። ሽዱሽተ ዞባ ከዓ እዚ ትሽዓተ ሕብረተሰብ ይነብረሉ ማለት እዩ። ኣብ ደስ ዝበለካ ክትነብር ኣብ ኤርትራ። እዚ ንምንታይ? ንሓድነትና። እዚ ንምንታይ? ንፍቕርና። ደሪትዎ ዶ? ደሪዕዎ መሊሱ። ኣብዚ ዝነብር ህዝቢ ፍልልይ ኣሎ? ሪኤ ኣይፈልጥን። እዚ ፍልልይ ኣብዚ ንሪኦ ዘለና ደኣ ካበይ መፂኡ? ካብ ባዕዲ ዝመፀ እዩ። ስለዚ ምናልባት ሕጂ ኩሉ ግዜ እንተሪእኹም እቲ ፅልኢ፣ እቲ ቅርሕንቲ ኩሉ ግዜ ንሪኦ እንድሕር ኣለና፣ ኣብዚ ናትና ዝነበረ ኣብ ነንሕድሕድና ኣነዓዒብካ፣ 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 ኣነዓዒብካ ህዝቢ ኤርትራ ምድኻም። ህዝቢ ኤርትራ እንተደዳኸም እዩ፣ እዚኣ መፂኣ እንድሕር ንበይና ኮይናስ እንታይ ክትገብራ? እዚኣ ንበይና፣ እዚኣ ንበይና፣ እዚኣ ንበይና፣ ዕፅፍፅፍ ከምዚኣ ገብረን። እዚ ሓድነት ናብ ሓደ እንተጌርናዮ ግን ነዚ ድንቕንቕ የለን። ስለዚ እዚ ሓደ ኣውራጃ ሓማሴን በልዎ፣ እዚ ኣውራጃ ሰራየን ኣኮሎግዛይን በልዎ፣ ኣብዚ እንድሕር መፂኻ ፀላኢ በየን ኣቱ? ምንቕ ዝብል የለን። ነዚ ከይበተንካ ግን ህዝቢ ኤርትራ ብሰማይ ኣይሰዓርኒን፣ ብምድሪ ኣይሰዓርኒን። እዚ ባዕላ ዓለም ዝመስከረትሉ እያ። ኣሜሪካ ትኹን ምዕራባውያን ይኹኑ መጋበርያ ናቶም ይኹኑ። እንታይ ክመጽእ ኣለዎ? ኣብ ልዕሌና ንህዝቢ ኤርትራ ክትበታትኖ ኣለካ። ተፈቲኑ እዩ ዘይተፈተነ ኣይኮነን። ሓደ ካብቲ ኣውራጃነት ንብሎ ዘለና። እዚ ኣውራጃነት ካበይ እዩ ዝመጽእ? ካብቲ ሁማን ትራፊኪንግ እዩ ዝመጽእ። ካብቲ ፍልሰት ደቂ ሰባት እዩ ዝመጽእ። ኣብ ኢትዮጵያ ዝኸደ ሰብ እንተሪኢኹም ኩሉ ግዜ እንታይ ይገብር ነይሩ? ኣብ ሰለስተ ኣውራጃ እዩ ዝምቀል። ሓማሴን በዚ ተፈለ፣ ቀንዲ ደድልየና ዘሎ እዩ። ሰራየ ደሓን ኢኻ፣ ዘመድና ኢኻ፣ ኩሎግዛይ ሓውና ኢኻ። እዚ ናይ ጸላኢ ባዕዲ እዩ። ባዕላቶም ዓው ኢሎም ዝዛረብሉ እዮም። ሕጂ ጸላኢ ኸ እንድሕር ምርር ኢልዎ፣ ኣፍኩም ሓዙልና ኣኮሎግዛይ፣ ኣፍኩም ሓዙልና፣ ባዕልና ስጉምቲ ክንወስደልኩም ኢና። ሪኢኹሞ ዶ እቲ ናይ ጸላኢ? ኣብ ደይ ልዓት ደይ ኣቲ ሕብረተሰብ እንድሕር ኮይኑ ክብርታቱ ባዕሉ እዩ ደበላሹ። መን እዩ ትግራዋይ ብዛዕባ ኣኮሎግዛይ ክዛረብ መሰል ሂብዎ? መሰል የብሉን። ኣብ ነንሕድሕድና ባዕልና ዘምጻናዮ ጽልኢ ግን ነንሕድሕድና እንድሕር ተፈላሊና፣ ሕጂ ሪኢኹሞ በቲ መድሎ ተረኸበ ምስኦም ሓውና ብሎም ጸኒሑ፣ ኣሕዋትና እዮም፣ ወሊድና ተዋሊድና። ሕጂ ኸ ኣፍኩም ሓዙልና፣ ዝበዝሕ ትግራዋይ እንተሰሚዕካ ኣፍኩም ሓዙልና ኣኮሎግዛይ፣ ኣፍኩም ሓዙልና ኣኮሎግዛይ፣ ቀንዲ ጸላእትና ንስኹም ኢኹም። ሕጂ እንታይ እዩ ሪኢኹሞ ዶ? ስለዚ ጸላኢ ክጥቀመልካ ከሎ ሓወይ ይብለካ። እንድሕር ደልይዎ ኸ ጸላእየይ። እዚ ናይ ጸላኢ ባህሪ እዩ። ሕጂ ኣብ ውሽጥና ኣትዮም ዝጸንሑ ነፍሲ ወከፍ በዚ ኣውራጃ ዝጸንሐ በሰላ ዋናታቱ ሓካይም ናቱ ባዕልና ኢና። ኣብታ ትነብረላ ዘለኻ ዓዲ ነፍሲ ወከፍ ኤርትራዊ ጓል ይኹን ወዲ ውሰዶ በቲ ዘለኻዮ። ዓሌታዊ ኣሎ የለን፣ ኣውራጃዊ ኣሎ የለን፣ ሃይማኖታዊ ኣሎ የለን። እዚ እንታይ እዩ? እዚ እንድሕር ዘየሎ ኮይኑ እንታይ ኢኻ ክትገብር ዘለካ? የለን። እዚ ንኸይህሉ ንስኻ ክትጋደል ኣለካ። ብምንታይ? ምስ ህዝብኻ። እዚ ኣውራጃነት በሰላ ኣምፂኡ፣ እወ፣ እዚ በሰላ እዚ ባዕልና ኢና ንሕውዮ። ተጋጊኻ፣ እወ፣ ተጋጊ፣ ኩሉ ሰብ ተጋጊ። ካብ ዓዱ ዝወፀ ኣይተጋገኹን ዝብለኒ ሰብ የለን። ኩላና ተጋጊና። ንነብስና ዲና ጎዲእና፣ ንመንግስትና ዲና ጎዲእና፣ ንሃገር ዲና ጎዲእና፣ ኣብ ውሽጥና ዘሎ ባዕልና ንፈልጦ። ዝተጋገናዮ መገዲ ግን በየና ንዕርዮ። ሰብ ሓንሳእ እንድሕር ወዲቑ፣ ወዲቐ እንድሕር ዝብል ኮይኑ ዝሞተ ሰብ ጥራይ ዝወድቕ። ሰብ እንድሕር ወዲቑ፣ እዎ፣ ክትስእ ኣለዎ። ብኾፍ ኮፍ ክኸይድ ኣለዎ፣ ከንገራርዕ ኣለዎ፣ ከረውረው ክብል ኣለዎ። ጥራይ ሓንቲ ተስፋ ቆርጸ ይብሉ። ኣብ መጨረሻ ተስፋ ተቆሪጹ ጥራይ ሞይቱ ኢኻ ትብሎ። ተስፋ እንተ ዘይቆሪጹ ግን ዋላ ከረውረው ኢሉ ኣብ መጨረሻ ክትስእ ኣለዎ። ስለዚ ንሕና ቅድም ተጋጊና ወጺና ካብ ዓድና፣ እወ። እሞ ንዓድና ግን ወጺና እንታይ ሒዝናላ ክንመጽእ ኣለና? ተነፊዕና ገንዘብ፣ ተነፊዕና ሞያ፣ ተነፊዕና ትምህርቲ፣ ተነፊዕና ሓድነት፣ ተነፊዕና ፍቕሪ። ነዚ ሒዝናላ ጥራይ ክትመጽእ ትደሊ ኤርትራ። ኤርትራ ካባና ትደሊ ሓያል ስነ ኣእምሮ ኣቋማ ዓጢቕካ ክትከዳ ኣለካ። እምበር ኤርትራ ኣብ ልብኻ ተወቂጥካ፣ ኣብ ርእስኻ ተወቂጥካ፣ ባንዴራ ተኸዲንካ ዘይኮነን ዘድልያ። ኣብ ውሽጢ ሓያል ስነ ኣእምሮ ኣቋማ ሒዝካ ክትከዳ ኣለካ ኤርትራ። ብኹሉ ዕጡቕ። ነዚ ዕጥቂ እዚ ሒዝካ ክትከይድ ተኾንካ ኸ ቅድም ነዚ በሰላ እዚ ክንፍውሶ ኣለና። እዚ በሰላ ናትና ኸኣ ነፍሲ ወከፍ ኤርትራዊ በሰላ የብለይን ዝብል በሰላ ኣለና። በሰላና ከመይ ጌርና ንፍውሶ ግን ካብዚ ዝሓለፈ እንታይ ንመሃር? እቶም ኣብ ውሽጥና ዝጸንሑ ከም ሓደ ጸሓይ ኳዕ ኢሎምና ፈልዮምልና ኣለዉ። ሕጂ ይኣኽለኩም። ሕጂ እቶም ተጋጊና ዝጸንሓና ኣብ ልብና ንመለስ። ብኣውራጃነት ምፍልላይ ማለት ሓደ ዕሸል ቆልዓ እዩ። ኣብዚ ዘለኻዮ ምዕቡል ዘመን ኣውራጃ ስትረፍ እየ ዝብለኩም። ዓሌት ናቶም ደም ዘይብሎም። እቲ ኣሜሪካዊ ስልጡን፣ እቲ ምሁር ኣሜሪካዊ፣ እቲ ፕሮፌሰር ትብሎ ኣበይ ከይዱ ምርዖ? ኣብቲ ሃገረሰብ ናይ ናይጄርያ ጨጉሪ ዘይብላ፣ ርእሳ ዝተቐለጠት፣ ጸጉራን ርእሳን ገጻን ዘይትፍለጥ ንዓ ከይዱ የምጻ። እምነት ምስኡ የራኽቦ፣ ዓሌት ምስኡ የራኽቦ፣ ሃገር ምስኡ የራኽቦ፣ ደምን ዓጽምን የራኽብን። እዚ ግን ንዓኻ እንታይ ብለካ ስልጡን እንድዩ። ባእ፣ ኣብ ኤርትራስ ኣውራጃ ዘይብሉ፣ ንምንታይ ኣውራጃኹም ንስኹም ንዓኹም ንዕቆኹም፣ እዚኦም ከኣ ይንእድኹም፣ እዚ እዩ ዝብል ሕጂ። በዓል ዕላማ እዩ። ንርእሲኡ ግን ኣብ ኣውራጃነት የለን፣ ኣብ ሃይማኖት የለን፣ ኣብ ዓሌትነት የለን። ስለዚ ሓደ ኣብ ሕብረተሰብ፣ ድኹም ሕብረተሰብ እንተረኺበን፣ እዘን ንሪኤን ዘለና ዓለም ብፍላይ እንታይ እየን ዝገብራ ኣብ ኣፍሪቃ? ኣብ ኣፍሪቃ ሃብቲ ናትና 70 ካብ ሚእቲ፣ 80 ካብ ሚእቲ ናይ ዓለም ሃብቲ ኣብ ኣፍሪቃ እዩ ዘሎ። ዝደኸበ ሕብረተሰብ 80 ካብ ሚእቲ ኣብ ኣፍሪቃ እዩ ዘሎ። ስለምንታይ? ብሰንኪ ኣተሓሳስባ ናይ መሪሕነት። ምኽንያቱ መሪሕነት ናይ ኣፍሪቃ እንተሪእኹሞ፣ ሓደ ሎሚ እንተተመሪጹ 80 ኪሎ ወርቂ ኣብ ክሳዱ ገይሩ ኸይዱ። 100 ዶላር ኣብ መገዲ እንዳ ዘረቦ ኸይዱ፣ 100,000 ዶላር ወይ 1 ሚልዮን ዶላር። እዚ ሕጂ እንታይ እዩ? እቶም ካልእ ሕብረተሰብ ብድኽነት መይቶም ኣሎ። ኣብ ኣመራርሓ ሕጂ ፋሕ ድብል። ስለዚ ንዕኡ ንጉስ ኢኻ፣ ንጉስ ኢኻ፣ ንጉስ ኢኻ። ንኣብነት ሓደ ኣብነት ኩሉ ግዜ መብዛሕትኹም ኣነ ብመትከል ዝቃወሞ መን እዩ እንድሕር ኢልኩም ኣብዚ ትሪእዎ፣ ማንዴላ። ማንዴላ ሓደ ምሁር፣ ሓደ ጅግና ናይ ኣፍሪቃ ጌርኩም ትዛረቡ ብዙሓት ሰባት ኣለዉ። ሕጂ ማንዴላ ኣብ ዓለም እቲ ዝደንቆረ መራሒ ናይ ሳውዝ ኣፍሪቃ እዩ። ኣብ ዓለም ንሳውዝ ኣፍሪቃ ንጸዓዱ ሸይጥዋ ዝኸደ እዩ ማንዴላ። ማንዴላ ኣብ መዓልቲ ክንደይ መጽሓፍ ትጸሓፎ ነይሩ ብምዕራባውያን? 30 መጽሓፍ፣ 30,000፣ 40,000። ምኽንያቱ እንታይ እዩ? መጋበርያ ናቶም ስለ ዝኾነ። ከም ማንዴላ ንሳውዝ ኣፍሪቃ ሸይጡ ዓዱ ጸዓዱ ገይርዋ። ጸዓዳ ኣሎ ድዩ ኣብ ኣፍሪቃ? ሳውዝ ኣፍሪቃ በዓል ማርቲን ፕላውት እኮ ሳውዝ ኣፍሪቃ እዩ መበቆሉ። እወ፣ ሳውዝ ኣፍሪቃ ንምናቱ ንጸዓዱ ተሸይጡ። እቲ ደሃብተመ ናይ ሳውዝ ኣፍሪቃ ኩሉ ንጸዓዱ ተሸይጡ። መን ሸይጡሎም? ማንዴላ። ማንዴላ ከብኦም ምሁር፣ ጅግና፣ ተባዕ፣ ሓያል መራሒ ኣፍሪቃዊ፣ 27 ዓመት ተኣሲሩ፣ ካብኡ ወፂኡ ሃገር መሪሑ፣ ሃገር መሪሑ ይፈልጥ። ንሃገር ኣብ ምሻጥ ግን ቀዳማይ ደረጃ ነይሩ። ንኣፍሪቃ፣ ሳውዝ ኣፍሪቃ፣ እቶም ዝደንቆሩ ኣብ 21 ክፍለ ዘመን ሓዊ እንዳናኸሱ ንሰብ ድኸዱ ብጎማ ገይሮም። ኣብ 21 ክፍለ ዘመን ካራ ሓሪዶም ሰብ ዝበልዑ። እዚ ምዕቡል መራሒ ነይርዎም። ሳውዝ ኣፍሪቃ ብዘይካ ኣብ ምኒዋላ፣ ኣብ ስርቂ ምጥፍፋእ፣ ኣብ ምዕባለን ትምህርትን ደየለዉ። እንተለዉ ሕጂ 1 ሚልዮን ኣለዉ፣ 2 ሚልዮን ኣይትበሉኒ። ኢን ጀነራል ሳውዝ ኣፍሪቃ ናይ ኣፍሪቃውያን ክትከውን ግን ይግባእ። መራሒ ነይርዋ ተዝኾነ፣ የለን ግን። ዝነውሐ ዕድመ ዝነበሮ ኣብ ስልጣን ሳውዝ ኣፍሪቃ መን እዩ? ማንዴላ፣ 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 ማንዴላ። ብምዕራባውያን እዩ። ናቶም ኩርኩር፣ ናቶም ግዙእ እንድሕር ኮንካ ኣብ መዓልቲ 30,000 መጽሓፍ ሓትሙልካ። ኣንጻር ናቶም፣ ንዕላማ ናቶም፣ ንመሪሕነት ናቶም ዘይትቕበል፣ ዘይትሰግድ፣ ዘይትትኮብ፣ ዘይትንብርከኽ እንድሕር ኮንካ ዲክታተር፣ ዲክታተር፣ ዲክታተር። ንኣብነት ሓደ ብልሂ ህያብ ናይ እግዚኣብሔር ዝተዋሃብ ናይ መሪሕነት ህዝባዊ ግንባር። ህዝባዊ ግንባር ዲክታተር፣ ህግደፍ ዲክታተር፣ ህግደፍ ዲክታተር፣ ህግደፍ ዲክታተር። ህግደፍ ግን ዲክታተር ንዕኦም ስለምንታይ? ምእታው ስለ ዝኸልኦም። ብዩኑስ ኣር ዶ፣ ብሓገዝቲ ዶ፣ ብኣለይቲ ዶ፣ ብኸምዚ ዶ፣ ብኸምዚ ዶ፣ ብቤተ ክርስቲያን ዶ፣ ብገለ ዶ? እዚ ኩሉ ንምንታይ እዩ? እምቢ ኣይግዛእን። እዛ ብሌን ዓይነይ ኣነ እየ ዋና። ንስኹም ክትፈትውኒ ትኽእሉ ኢኹም፣ ልዕለይ ግን ኣይትፈትውዋን ኢኹም። ስለዚ መሪሕነት ህዝባዊ ግንባር ንኤርትራ ልዕሊ መንግስቲ ኤርትራ ንኤርትራ ዝፈትዋ የለን። ጻዕዳ ይምጻእ ብጫ ይምጻእ ኣብዚ ሃገር መሰል የብሉን፣ ሓላፍነት የብሉን። ሎቕመጽመጽ ኣብ ካልእ ካለሚትካ ከምዚ ፍላስፋ ወዲ ኤፍሬም ዝበሎ ትወጽእ። ኣብ 72 ሰዓት ኹን 24 ሰዓት ትወጽእ ትጓሓፍ። ሻንጣ ኣይተሪፍኒ ባዕልኻ ትፈልጥ። ሎቕመጽመጽ ኣብ ካልእ ካልሞት ዶ ኣብዚ ሃገር እዚ ግን ከምኡ የለን። ስለምንታይ? ምትኳቦ፣ ምጽወታ፣ ስግዳን የለን ኣብዚ መሪሕነት እዚ። ስለዚ ኤርትራ ናይ መን እያ? ናይ ኤርትራውያን። ሕጂ እዚ ከምዚ ዓይነት እንድሕር ኮይኑ ንሕና ክነንብቦ ዘለና ምንኣድ፣ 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 ብምዕራባውያን ዝነኣድ መራሒ ሓደ እቲ ድሞሽሞሸ ኣንጻር ሃገሩን ህዝቡን ዝኸይድ እዩ። ምዕራባውያን ሰብ ጥበብ እዮም። ንርእሲኦም ኣብ ሃይማኖት ኣብ ዓሌት ዘየለዉ ንዓና ኸኣ ኣብ ዓሌት ኣብ ሃይማኖት እትዮም የባልዑና ማለት እዩ። ቦኮ ሃራም ዶ ኣብ የመን ከኣ ሰንዓ ዶ ሽማ ዶ ሽዓ ዶ ተባሂሎም ኣተሓራርድዎም። ኣብ ሊብያ ከምዚ ዝረኣኹሞ እዚኦም ምዕቡላት እዮም። ኣብኦም እንድሕር ርኢኻ ሃይማኖት ዝኣምን የብሉምን ከማን። ዓሌት ዝኣምን ስትረፍ ሃይማኖት ዝኣምን የብሎም። ኩሉ እቲ መሰጊድ ናቶም ተሪእኹሞ ኣርቲፊሻል እዩ። ቤተ ክርስቲያናቶም ተሪእኻ ባዶ እዩ። ሕጂ እዝን ወዲ ከምዝን ሕና ሕጂ እዚ ኣብ መንጎና በሰላ ተፈጢሩ ዝነበረ ብጸላእትና ኸኣ ገለ 90 ካብ ሚእቲ ርግጸኛ ብዘይፍላጥ እዩ። ብፍላይ ንኡስ ወለዶ እዚ ኣውራጃነት ዝበሃል ብዘካ ኤርትራዊ ሓው ዝበሃል የብልካ፣ ዘመድ ዝበሃል የብልካ፣ ብዘካ ኤርትራ ሃገር ይብልካ፣ ብዘካ መሪሕነት ህዝባዊ ግንባር መንግስቲ የብልካ። ክሳዕ ሕጂ ኣብ ድኸትካ እንተኸድካ ንግዚኡ ክትነብር ትኽእል ኢኻ፣ ንግዚኡ ክትመሃር ትኽእል ኢኻ፣ ንግዚኡ ክትስዕስዕ ትኽእል ኢኻ፣ ንግዚኡ እልል ክትብል ትኽእል ኢኻ፣ ንግዚኡ ክትበኪ ትኽእል ኢኻ። ኣብ መወዳእታ ግን ንስኻ እንተለኻ ትኸብረላ፣ እንተሞትካ ትቕበረላ ሓንቲ ሃገር ኣላ። ንሳ ኸኣ ሃገራዊ መንነትካ ዘለዋ፣ ደምን ዓጽምን ናትካ ዘላ ኤርትራ እያ። ስለዚ ንመን ኢኻ ክተኽብር ደሊኻ? ንህዝቢ ኤርትራ። ካብ መን ኢኻ ወጺኻ? ካብ ህዝቢ ኤርትራ። ማህፀን ህዝቢ ኤርትራ ዝወለደትካ ኤርትራዊ ኣብ መንጎኻ ብኣውራጃነት ምፍጣር ጌጋ። እዚ ሓደ ከም ፀሓይ ኳዕ ኢሉ በርሂልና ዘሎ ኣወግድ። እዚ በሰላ እዚ ፈውሶ። ነፍሲ ወከፍ ኤርትራዊ እዚ በሰላ እዚ ፈውሶ። ፈወስቱ ባዕልና፣ ደጓትሩ ባዕልና፣ ኢንጂነር ባዕልና፣ ሰብ ኩሉ ንሕና ኢና። እዚ ስለ ዝኾነ ኸዓ እዩ ንሕና ኩሉ ግዜ ክንፈልጦ ከለና ወይ ክንፈልጦ ዘለና እዚ ኣውራጃነት ሕጂ ዝነበረ ኩሉ ብኣውራጃ ፍልይ ግደፍ። ኣብዚ ኣኼባ ኣሎ ናይ ክስቶ ኣውራጃ ግደፎ፣ ኣይምልከተካን። ኣብዚ ኣለኪ ናይ ክስቶ ኣውራጃ ኣይምልከተክን እዩ። ኣብዚ ኣለኪ ናይ ዓዲ ክስቶ ኣይምልከተካን እዩ። ናይ መን ክኸውን ኣሎ? ናይ ኤሪትራውያን። ኤሪትራ ናይ ኤሪትራውያን እያ። ኣብ ኤሪትራ ኸዓ ብዛካ ኤሪትራውያን ተኣኪቦም ክፈትሑን ክኣስሩን ዝኽእሉ ካልእ ዋጋ የብሉን። ኩሉ ጋማት እዩ። እዚ ምእካብ ዝበሃል ተኣኪብካ ዝግበር ዋጋ የብሉን። ዋጋ ናይ ምንታይ? ዋጋ ናይ ኣውራጃነት ምእካብ ዋጋ የብሉን። ዋጋ ናይ ዓዲ ምእካብ ዋጋ የብሉን። ንስኻ ዋጋ ክተፍሪ፣ ክትኣስር፣ ክትፈትሕ እንድሕር ኮንካ ብሓንቲ ሰንድቅ ክኸውን ኣሎ። እዛ ብድሕረይ ደላ እያ። ነዛ ብድሕረይ ደላ በኹርን ሕሳስ ልደን ዝተኸፍሉላ ሃገራዊ መንነት እዞም ብዛ ድሕሪኦም ዘለዉ ህዝብኻ፣ እዚኦም ኣቦሓጎታትካ፣ እዚኦም ኣቦታትካ፣ እዚአን ኣዴታትካ፣ ካብዚ ክተፈልየ ክነብር እየ ዋላ እንተደለኻ ኣይኮነልካን። ዓዲ ክትቅይር ትኽእል ኢኻ፣ ልብኻ ግን ኣይቅየርን፣ ኣእምሮኻ ግን ኣይቅየርን፣ ባህልኻ ኣይቅየርን። ኣብ ዓለም ሙሉእ ዘይቅየር ባህልን ሃይማኖትን ክትቅይር ትኽእል ኢኻ፣ ግን ቅሳነት የብልካ፣ ኣየኽብረካን ኢኻ። ኣብ ዓመት 1000 ግዜ ሃይማኖት ቀይር፣ ኣይትጸድቕን ኢኻ። ምኽንያቱ እምነት እዩ ዘጽድቐካ እምበር ምቕያር ሃይማኖት ኣይኮነን። ባህሊ ዘይብሉ ሕብረተሰብ ብባህሊ እዩ ዝኸብር ዝሓስር። ባህሊ የለን። ባህሊ ከይጠፍእ ክትዕቅቦ ኣለካ። ባህሊ ዓድኻ ኸዓ ንዓኻ ዘኹርዓካ። ንኣብነት ስኢነ ተጸጊመ እሞ ሎማዓንቲ ሕክምና ኣላ ኣደይ መሓግዙኒ። ኣብ ጸዓዱ ከምኡ የለን፣ ኣባና ኣሎ። ንተሓጋገዝ ኣለና። ኣብ ኤሪትራ ደቂ ሰማእታት ኣለዉ፣ ክንሕግዞም ኣለና። ኣብ ኤሪትራ ኣረጋውያን ኣለዋ፣ ክንሕግዘን ኣለና። ኣብ ኤሪትራ ሓገዝ ዘድልዮ መንግስቲ ዘለና ክንሕግዞ ኣለና። እዚ ናትና ባህሊ እዩ፣ ትዕድልቲ ናይ ፈጣሪ እዩ። ሽግር ኣጋጢሙ ጸሎት ዝገብላ ኣለዋ ኣዴታትና። እወ ጸሎት ኣዴታትና ዘይሰርሕ ዝመስሎ ሰብ ኣሎ። ይሰርሕ እዩ፣ እንታይ ኮይኑ ዘይሰርሕ? ኣብ ኤርትራ እዚ ኩሉ ሽግር ኣብ ዓለም ፈጥፈጥ ኣቢልዋ ዘሎ ኣብ ኤርትራ እኮ ሰብ ድሞተ ይረኣኹም። ሳላ መን? ሳላ እቲ መንግስቲ ጥራሕ ደይኮነ፣ ሳላ እቲ ፈጣሪ ኸዓ። ኣዴታትና እዝግዮ ኢለን እየን ብድብር ድብር ብርከን ደም እንዳወፀ እዝግዮ ድብላ ደሎ። እዚ መዓት እዚ ኣቑረልና ድብላ ደሎ። እዚ ሕማም እዚ ኣጥፋልና ድብላ ደሎ። እዎ ካባና እውን ንሶም ሕሹ ኣለዉ ሕጂ። ስለዚ ነዝን ወዲ ከምዚ ንሕና እንታይ እዩ? ባህልና እዩ፣ ሃይማኖትና ኸ እዩ። ነዚ ሃይማኖት እዚ ግን ኣብ ውሽጢ ኣትዮም ክበታትንዎ ዝደልዩ ሎሚ ሽደሓን ብሃይማኖት ኣይኣቱን እየን፣ ብዛዕባ ኣውራጃ ጥራሕ ስለ ዘሎ። ሕጂ ንሕና ግን ኩሉ ግዜ እዚ ናይ ኣውራጃ ዝበሃል መሰረቱ ዕላምኡ ንሓድነትና ንምብትታን ደኣ እምበር፣ ኣብ ውሽጥና ፍልልይ ናይ ዓጽምን ናይ ጅግንነትን ናይ ሃይማኖትን ናይ ዓሌትን ፍልልይ ኣሎ ማለት ግን ኣይኮነን። ዝኾነ ኤርትራዊ ሓንቲ ባህሊ፣ ሓንቲ ሃይማኖት፣ ሓንቲ ዜግነት ኣላቶ፣ መንነት ኣላቶ። እዛ መንነት እዚኣ ንሕና ነኽብራ፣ ንሕና ንዕቅባ፣ ንሕና ኸኣ ንዕቅባ። ብኣኣ ንኸብር፣ ብኣኣ ንሓስር፣ ብኣኣ ንነብር፣ ብኣኣ ኸኣ ዘይክንነብር ንኽእል ኢና። ስለዚ ናይ ነፍሲ ወከፍ ኤርትራዊ እዚ መጺኡ ዘሎ ብፍላይ ደንበ ተቃውሞ፣ ደንበ ተቃውሞ ዶ ብኸምዚ ዶ ብኣውራጃ ዶ ብኣውራጃ ዶ ሓደ ከም ጸሓይ በሪሁ እዩ ዝረአ ዘሎ ኣብዚ ሰዓት እዚ። መሰረቱ እንታይ እዩ? ጸላኢኻ ስጋብ ዝደልዎ እዩ ፈታዊኻ። ንኣብነት ኣብ ዝሓለፈ እንድሕር ሪኢኹሞ ኣብ ናይ ቻነላት ናይ ጎረቤትና ኤዛና ድዩ ገለ ዝበሃል ኣኮሎ ግዛይ ኣሕዋትና እዩ። ናይ መጨረሻ ሕጂ ኸ ንኣኮሎ ግዛይ መጠንቀቕታ ህብ ኣሎ። እዎ ቀደም ኣሕዋቱ ነይሮም፣ ንምንታይ መጠንቀቕታ ሂቦም? ቀደም መሳርሒ ጥቀመሎም ነይሩ። ሕጂ ኸ ባምቡላ ኣይኮነን እኮ ህዝቢ ኣኮሎ ግዛይ። ህዝቢ ኣኮሎ ግዛይ ብግንባር ድረ እምበር ሎቕመጽመጽ ዘይባህሪ እዩ። ኤርትራዊ እኮ እዩ። መሸቀጢ ተባሂሉ ግን እዚ መሸቀጢ ዝጥቀምሉ ኣብዚ ግን ኢድ ክእትወሉ የብሉን ሰብ። ኢድ ክእትወሉ የብሉን ሰብ። ደድልየና ዘሎ ክስቶ ጸላኢና፣ ክስቶ ጸላኢና፣ ዋላ ኩሉ ጸላኢና። ኣልማማ 90,000 ህዝብና ክስጎግ ከሎ ኣብ ጎረግዛይ ሰራየ ዝፈላልዮም ኣይሰጎግዎን። ጥራይ ኤርትራዊ መንነት ዘለዎ። በልማማ ክድብድባ ከለዋ ነፈርተን ኣብ ኣኮሎ ግዛይ ኣብ ሰራየ ኢለን ፈላልየን ኣይደብደባን። ኣብ ኩሉ በልማማ ንህዝቢ ኤርትራ እየን ደብዲበን። እዚ ኩሉ ሰራዊትና 20,000 ክንከፍል ከለና፣ ንስኻ ወዲ ኣኮሎ ግዛይ ተረፍ ኢኻ፣ ንስኻ ወዲ ሓማሰን ኢኻ ተሰዋእ ዝብል የለን። ኩሉ እዩ ተሰዊኡ። ስለዚ ለመጭመጭ ናይ መልሓስ እንተርኢናዮ፣ ናይ ጸላእትና በዚ ክደናገር ዝኽእል ሰብ የለን። እዚ ናይ ምድንጋር ዝነበረ ግን ሓደ ከም ጸሓይ በሪሁ ተራእዩና ዘሎ፣ እቶም ኣብ ውሽጥና ዝጸንሑ ንኤርትራ ዝሓልዩ ተመሲሎም ብስምና ዝሽቅጡ፣ ብስምና ዝምድሩ፣ ኣብ ውሽጥና ብዓሌትን ኣውራጃን ፈላልዮም ለይትን ቀትርን ክጽዕሩ ዝኽእሉ ኣብ ጎኒ ህዝቦም ደው ኢሎም። እቶም ኤርትራውያን ከለዉ ተጋግዮም ዝጸንሑ ግን ረኣይዎም ካብ ኣዘራርቦም። ዋላ 100 ኣይተዓረዩ፣ ዓዶም እዩ፣ ህዝቦም እዩ። ንምንታይ ንዓዶምን ህዝቦምን ኣሕሊፎም ኣይህቡን እዮም? እወ፣ ሃገራዊ መንነት ዘለዎ ክጋገ ይኽእል እዩ። ሃገሩ ሸይጡ ግን ኣይነብርን። ንግዚኡ ክመስሎ ይኽእል እዩ። ጠሚኻ እኮ ገዛኻ ትሸይጥ ኢኻ። እወ፣ ትድቅሰሉ ገዛ ትሸጥ ኢኻ። ጠሚኻ እኮ ኣብ ዝባንካ ዘሎ ጨርቂ ትሸጥ ኢኻ። ድሕር ስኢነስ ኣነ ናይዛ ናይ ላዕሊ ሸይጠ በታ ናይ ታሕቲ ክነብር ይኽእል እየ። መርከ የብለይን፣ ድራር ደልየ። ሕጂ ኣብ ገለገለ ኸኣ ንረብሓታቶም ክብሉ ሃገር ክሸጡ ጸኒሖም ይኾኑ። ግን ደሓርከ፣ ዋዕ፣ ኣነስ በቲ ዝገበርክዎ ተጋግየ ዝብል ሰብ መን እዩ? ኦሪጂን መበቆል ሃገራዊ መንነት ኤርትራዊ ዘለዎ ጥራይ። እቲ መበቆል ኤርትራዊ ዘይብሉ ውዒሉ ሓዲሩ እንታይ ዝገብር? ከም ጸሓይ እንዳደመቐ፣ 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 እንዳደመቐ ከምዛ ትርእይዋ ዘለኹም ሕጂ 30 40 ዝኾኑ ኩሎም ኣብ ጎኒ ትግራይ፣ ኣብ ጎኒ ትግራይ፣ ህዝቢ ትግራይና ዶ፣ ህዝቢ ገለ ዶ፣ ካብ ዘረብኦም ድመልቆም እንድሕር ትርእይዎም ኮንኩም ኣብቲ ሜድያ ትከታተሉ ተኾንኩም፣ ኣብቲ ሕማቕ ዘመንሲ እንታይ ኣሎ ብለኩም መስለኩም እቲ ቅዱስ መጽሓፍ? ኣብቲ ሕማቕ ዘመንሲ ሰብ ይሰምዕ እምበር ኣብ ኣእምሮ ኣይሕዝን ኢሉ። ኣብቲ ሕማቕ ዘመን እንድሕር ንከታተል ኮይና ነቲ ሜይን ዝኾነ ንሓዞ እምበር ጥራይ ስቕ ኢልካ ኣይኮንካን እንዳ ክስቶ እንዳ ክስቶ ከም ናይ ዘዋሪት ኣይክየድን እዩ። ንስኻ ክትከይድ ከለኻ ግዜያዊ ወርቃዊ ግዜኻ ክትጥቀመሉ ከለኻ ሜይን ዝኾነ ሒዝካ ውጻእ። ናይ ትምህርቲ ድዩ ንዓኻ ንጉድኣትካ ድዩ ንጠቕምኻ ድዩ ሒዝካ ውጻእ። ግን ኣብቲ ሕማቕ ዘመንሲ ሰብ ይሰምዕ እምበር ኣእምሮኡ ኣይሕዝን እዩ ድብል ግን ዳርጋ ከምኡ ኢኻ ትርኢ። ኣብ ገለ እንድሕር ሪኢኹሞ መልቆ እዩ። ኣብ ጎኒ ትግራይ ይብል ትግራዋይ እዩ። ምኽንያቱ ውዒሉ ሓዲሩ ኤርትራዊ ኮይኑ እንድዩ ዝዛረብ፣ ኣብ መወዳእታ ግን በጨቕ ብሎ። መንግስትና እኳ፣ መንግስትና እኮ ብሎ፣ ከምቲ በዓል ጎታን ዘሎ ዝረኣኹሞ፣ መን ኢኹም ትብልዎ፣ ውፉይ ዶ ገለ ድብል ነበረ። ኣብቲ ቻነላት ናቶም ከዱ ኣለዉ። እቶም ናይ ተጋሩ በብዛም ናይ ትግራይ ቻነል እዩ። ኣብዚ ሰዓት እዚ ትግራዋይ ከምዚ ኮይኑ፣ ከምዚ ኮይኑ ድብል ዘሎ፣ ሕጂ ትግራዋይ እዩ። ሓቆም እዮም፣ ንዓዶም ግን ደው በሉ፣ ከይትጸልዎም። ኣነ ብዛዕባ ትግራይ ፋይል ዝበሃል ኣይከፍትን እየ። ዓዶም እዩ፣ ሓቆም እዮም። በጨቕ ግን፣ በጨቕ እንድሕር ኢልዎ ሓቁ ዓዱ እዩ፣ ንዓዱ ከላኸለላ፣ ንስኻ ኸኣ ንዓድኻ ተኸላኸል እየ ድብል ዘለኹ ኣነ። ነፍሲ ወከፍ መንእሰይ ኤርትራ ብዘየገድስ ኣፈላላይ ናትና ዝነበረ በሰላና መድሃኒቱ ባዕልና ኢና። ዝኾነ ይኹን ዓብዪ ንእሽተይ ዋላ ብፕራይቨት ካልእ ክትገልጽዎ ትደልዩ፣ ካልእ ሓሳባት ኣለኩም ክትጽሕፉለይ ትኽእሉ ኢኹም። ምድዋል ኣነ ዓቕሚ የብለይን። ንዝኾነ ሰብ ደወሉለይ ክቕበል ኣይክእልን እየ። ብኡ ክትጸልኡኒ የብልኩምን፣ ዓቕሚ ስለ ዝወሓደኒ ጥራይ። ሕጂ ኩሉ ግዜ ግን ዝኾነ ሰብ ሓሳቡ ግን ክገልጽ ይኽእል እዩ። ቅድም ቀዳድም ነፍሲ ወከፍ ኤርትራዊ ክንፈልጦ ዘለና ብሃገራዊ ረብሓታትናን ብሃገራዊ ድሕነትናን ብሃገራዊ መንነትናን ኣብ ዋጋ ዕዳጋ ኣይነእቱን ኢና። ዝኾነ ሰብ ፍልልይ ክህልዎ ይኽእል እዩ። በዚ ኸኣ ንዓይ ክጸልኣኒ ዝኽእል የለ፣ ኣነ ኸኣ በዚ ዝጸልኦ ሰብ የለን። ኖ፣ ኣይትዓሹ። ምኽንያቱ እንስሳ እንተሌናኻሲ ምናልባት ኣብዚ ከበሳ ኣብ ገዛ ገለ ትእትዎ እንተኾነ ኣብዚ መትሓት ኣየብለንን፣ ግን ዋና ኣለዎን ለይትን ቀትርን ንዐን ክሕሉ ዝሓድር ማለት። ሕጂ ኩሉ ግዜ ኣብ ከምዚ ኸኣ ንሕና ክነቕልበሉ ዘለና እቲ ሃገራዊ መንነትን እቲ ሃገራዊ ድሕነትን ወይ ከዓ እቲ ሃገራዊ ፍቕርን ኩሉ ግዜ ናትና ክኸውን ኣሎ። እቲ ዝነበረ በሰላ ኮምፕሊትሊ ሕጂ ክሕከኽ ኣሎ። ኣውራጃ ዝበሃል ከይትሓስብ፣ ኣብ መገዲ ረኺብካ ሓውኻ ሰላም በሎ፣ ሰላም በልዮ። እዚ ግደፍዎ፣ እዚ ስቕልካ ዘይከውን ሕንቅልሕንቅሊተይ መድሃኒቱ ባዕልና ኢና። ሓወይ በል፣ እቲ ዘዕበየና ፍቕሪ ኣሎ። እቲ ሸኻ ዓድና ዘዕበየና፣ እቲ ጎልጎል ዓድና ዘዕበየና፣ እቲ ኮረቢት ዓድና ዘዕበየና፣ እቲ ሩባታት ዓዲ ዘዕበየና ናትና ብፍቕሪ ኢና ዓቢና። እዚ ፍቕሪ እዚ ኩሉ ግዜ ባዕልና ኢና ዋናታቱ። እቶም ካልእ እዎ መሲልኒ ተቃዋሚ መሲልኒ ዓደይ ገዲፈ መፅአ እኮ። ዓድኹም ገዲፍኩም እኮ መፂኹም መሲልና። ለዋህ መንግስቲ፣ ለባም መንግስቲ ግን ኣለና። ኩልኹም ሕጂ በዛ ኣጋጣሚ መንግስቲ ከምዚ ክገብረና እዩ፣ መንግስቲ ከምዚ፣ ኖ፣ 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 ኖ። ፕሮሚስ ኣትበልኩም ኣነ። ኣብ ጎጉል ናይቲ መንግስቲ የለናን ኩላና። ክብለኩም ከለኹ በደል ዝበደለ ከቢድ ሃገር ኣሕሊፉ ዝሸጠ ቁሩብ ቁራቦ ዝተቐበለ ነብሱ ክሓክኽ ኣለዎ። ብሽም ዳውን ዳውን ኢለ ግን ተቃዋሚ እየ እሞ መንግስቲ ከምዚ ክብለኒ፣ ኖ፣ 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 ኖ። ከይትጋገዩ። ኣነ ፕሮሚስ ኣትበልኩም ባዕለይ። መንግስትና ከምኡ ኣይኮነን። ከምኡ ከዓ ኣይኮነን። ዜጋታቱ ስትረፍ ደይ ዜጋታቱ ድፍውስ መንግስቲ ኣለና። ደይ ዜጋታቱ ድሕክም መንግስቲ ኣለና። ምሽ ዶ ኣነ ተቃዋሚ ኢልካ ነብስኻ ዓቢ ክትገብሮ? ኖ። እንታይ ኢኻ ገርካዮ እሞ ንኤርትራ? ተጸሪፍካ፣ ግዜኻ ኣህሊኽካ፣ ኣብ ክንዲ ትመሃር፣ ኣብ ክንዲ ትሰርሕ ከሲርካ። ንመንግስትና ግን ኣይኸሰርካዮ። ስለዚ መንግስትና ኸ ከምኡ ኣይኮነን። ኩላና ዜጋታት ግን እታ ናይ ሎሚ ምሸት ኣርእስትና እንታይ እያ? ካብዚ ኩሉ ዝሓለፈ ጌጋታትና እንታይ ተማሂርና? እዚ ሽርሕን ጉርሕን ዘጋጠመና ዓቢ በሰላኸ መን እዩ ክፍውሰና? ባዕልና። ሓንቲ እዛ ናይ ሎሚ ምሸት በሰላና ኸ ናይ ኣውራጃ እያ። እዛ ናይ ኣውራጃ ትብል ድሕሪ ሕጂ ሓደ ነፍሲ ወከፍ ኤርትራዊ ክፈልጦ ዘሎ ኣውራጃ ነቲ ሓይልኻ ንምድኻም ዝተፈጥረ ናይ ጎረቤትና ወይ ከዓ ናይ ምዕራባውያን ሓይልኻ ንምድኻም። ሓያል ሕብረተሰብ ብሰማይ ኣይተኻእለን፣ ብምድሪ ኣይተኻእለን፣ ኣብ ውሽጢ ኣቲኻ ግን በውራጃ ምፍልላይ ዝበሃል ሓደ እቲ ካብቲ ካንሰር ዝኾነ ወይ ንዓና ሓድነትና ኣላሕሊሖም ፈላልዮም ክገዝኡና ዝደለዩ እዮም። ነዚኦም ከዓ እምቢ ኣይግዛእን እየ ክትብል ኣለካ። እዚ ዕላማታት እዚ ኸ ንሕናን ዕላማናን ጥራይ ክኾን ኣሎ። ንሕናን ዕላማናን ንጹር እዩ። ዕላማና እንታይ እዩ? ዕላማና ኩሉ ግዜ ሓድነትና ምኽባር እዩ። ሃገራዊ መንነትና ምኽባር እዩ። ሃገራዊ ድሕነትና ምኽባር እዩ። ስለዚ ካልእ የብልና ንሕና። ብኸምኡ ንኸብር፣ ብኸምኡ ኸዓ ተሓፊርና ንነብር። ሃገራዊ መንነቱ ዘየኽበረ፣ ሃገራዊ ድሕነቱ ዘየድፈረ ሰብ ክቡር እዩ። ኣስዋይ ኣብ ኤርትራ ዝኾነ ለቑመጽመጽ ኣይብሉ። ምኽንያቱ ሃገራዊ ድሕነትና ክቡር እዩ። ኩሉ እዩ ኸዓ መሬትና። ዋይ ንምንታይ ሰብ ክኣቱ ከሎ ብቐጥታ እተሓዝ ዘሎ ሓሚሙ ካብ ሱዳን ካብ ኢትዮጵያ ንምንታይ እተሓዝ ኣሎ? ሃገራዊ ድሕነት እዩ። ሃገራዊ ድሕነት ትፈልጥዎ ዶ? ብሕማም ይኹን ብኻልእ ይኹን ብፈንጂ ዶ ብኻልእ ጸላኢ ከይኣቱ ሃገራዊ ድሕነት ለይትን ቀትርን ድሕን ኩሉ እቲ ምክልኻል ዘሎ ሃገራዊ ድሕነት ኮይ። ኣብዚ ሜድያ ኸ ሃገራዊ ድሕነት ክንከውን ኣለና። ንሃገርካ ኣሕሊፍካ ኣይትሓምያን ኢኻ። ነዴኻ ትሓምያ ዲኻ? ኣይግበሮ ኣዴኻ ሕማቕ ነገር ክትገብር ጸንሓካ ክትሓምያ ግን ኣይትኽእልን ኢኻ። መሰል ብውሽጥኻ ሕራይ ክስምዓካ ኸ ነዴኻ ግን ኣሕሊፍካ ኣይወሃብን እዩ። ስለዚ ኤርትራ እንታይ ኣዴና። ስለዚ ነፍሲ ወከፍ ኤርትራ ከም ሓደ እንታይ ጌርና ንውሰድ? ከም ሓንቲ ኣደ ጌርና ንውሰድ። ኣደ ወላ ጉድለት እንተሃለዋ ኣሕሊፍካ ኣይትባና። ባዕልኻ ክትዕርዮ ነቲ ጉድለት ፈትን። ጉድለትና ኸ ባዕልና ኢና ክንዕርዮ ንፍትን እምበር ኣሕሊፍና ንዋያ ኣይንብና። ስኻ ብኣውራጃ ስኻ ብገለ ደው። ሓንቲ እዚኣ ሎሚ ምሸት ነጥቢ መበገሲና ሓደ እቲ ከቢድ በሰላ ብሰንኪ ጸላእትና ዝተፈጥረ ኣውራጃነት እዩ። ኣውራጃነት እዚ ሓደ ዓቢ በሰላ ኣይተፈጥረን ከይብለኒ ዝኾነ ሰብ ዓቢ በሰላ ተፈጢሩ እዩ። ነዚ በሰላ እዚ ግን መን እዩ ዝፍውሶ እንተኢልና ባዕልና ንባዕልና ኢና። ዝኾነ ኤርትራዊ ኣብ ኣውራጃነት ፍልልይ ኣሎ ኢልካ ትኣምን፣ ብኣውራጃነት ዝጸንሐ ምውድዳብ፣ ብኣውራጃነት ዝጸንሐ ምቅዋም ይኹን ምድጋፍ ደው። መድሃኒት ተወዲኡ ከም ጸሓይ ደሚቕልካ ኣሎ። እቶም ንዓዶም እቶም ንህዝቦም ኣብ ውሽጥኻ ኣትዮም ጸኒሖም ፋሕፋሕ ኣቢሎም ንዓኻ ንግዝያዊ ረብሕኦም ንሓዋር ረብሕኦም ንመንግስቶም ንህዝቦም መሬቶም ገዲፎምሲ ደይ መሬቶም ክጉበቱ ዝጸንሑ ከም ጸሓይ ደሚቖምልካ ኣሎ። ኩሎም መበቆል ናይ ትግራይ ዘለዎም ሕጂ እንታይ ይገብሩ ኣለዉ? እይ ይብሉ ኣለዉ። ስዋይ እይ ይብሉ ብዛዕባ ዓዶም ሓቁ። ባዕሎም ዝኣገድዎ ሓዊ ባዕሎም ከም ዝስሕንዎ ቅድሚ 2 ዓመት ነግረኩም ነይረ። እዚ ንጹር እዩ። ብጥንቁልና ፍልስፍና ኣይኮንኩን ዝኸይድ ኣነ። ቅዲ ኣሎ። ነፍሲ ወከፍ ሰብ ብናቱ ኣተሓሳስባ ከይድ ኣሎ። ኩሉ ግዜ ናይቲ ዝከይድ ዘሎ ኣካይዳ እንድሕርታይ ዝንቡዕ እንድሕር ኮይኑ ሳዕቤን ኣሎ፣ ጉድኣት ኣሎ። እዚ ኩሉ ፈኸራ ዝረኣናዮ፣ እዚ ኩሉ ታህዲድ ዝረኣናዮ፣ ንሕና ታሪኽ ኣለና፣ ንሕና እኮ ብኹናት ኢና ንፍለጥ፣ ለይታዊ ትልሂት እዩ፣ መዓልታዊ ጸወታና እዩ። ንኩናት ዘይፈልጥ ሰብ ጥራይ ከምኡ ድፈልጥ ሰብ ከምኡ ይብል እዩ። እቶም ንዕድሚኦም ሙሉእ ኣብ ኩናት ዝነበሩ መራሕቲ ግን ተዛሪቦም ርኢናዮም ኣይንፈልጥን ኢና። ኩናት ሰብ ከም ዝበልዕ ይፈልጡ፣ ብኩናት ሳዕቤን ከም ዘሎ፣ ህዝቢ ከም ዝነዓዓብ፣ ህዝቢ ከም ዝዓኑ፣ ሃገር ከም ትዓኑ፣ ደም ከም ዝወስድ፣ ዓጽሚ ከም ዝወስድ፣ ህይወት ከም ዝወስድ ስለ ዝፈልጡ ኣይዛረቡን እዮም። ኣቦታትና ብኩናት ተጃሂሮም ፈልጡ። ንኩናት ዘይፈልጥ ብኩናት ይጀሃር ይብሉ። እወ፣ ዝደሓለፈ ጃህራ ዝረኣናዮም ታሪኽ ኣለና፣ ታሪኽ ኣለና፣ ታሪኽ ኣለና። ሕራይ ታሪኾም ርኢናዮም። 9 መዓልቲ፣ 9 መዓልቲ እዮም ተዋጊኦም። ኣብ 9 መዓልቲ፣ ኣነ ይቆጽረን እየ፣ ወርሒ ገይሩ ኣሎ፣ ግን ተን ውግእ ኣበይ ኣበይ ነይረን? 9 መዓልቲ እየን ተን ውግእ። ኣብ 9 መዓልቲ እዚ ኩሉ ዝነበረ ታህዲድ ዝረኣኹሞ፣ ብሰማይን ብምድርን ሆ ዝበሃል ነበረ ሰዓት ኢልኩም ትሓስብዎ? ሓደ እቲ ቅዲ ናቶም ናይ ፖለቲካ ኣምር ኣይነበረን። ስለዚ ሕጂ ንህዝቦም ባዕላቶም ሓዊ ኣጒዶምሉ፣ ባዕላቶም ገይሮምሉ። እቶም ኣክቲቪስት ናቶም ኣብ ውሽጥና ዝጸንሑ ኸ ብዛዕባ ኤርትራ ስጋዕ ሕጂ ዋላ ክዛረቡ ይኽእሉ እዮም። ኖ፣ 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 ኖ። ናትና ኣይኮኑን። ሕጂ ብዛዕባ ዓዶም ሓቆም፣ ብዛዕባ ዓዶም ደው ክብሉ ኣለዎም። ዝኾነ ሰብ ብዛዕባ ዓዱ ሰነፍ ተኾይኑ ሰነፍ እዩ። ንሕና ኸኣ ሰነፍ ጸኒሕና ወስንፍናና። ነፍሲ ወከፍ ኤርትራዊ ሕጂ ኣብዚ ንሕና ናትና ንገብሮ፣ ሕጂ ቅዲ ናትና ሒዝና ዘለና፣ ንሕናን ዕላማናን ዝብል ወትሩ እዩ ክቕጽል። ስጋብ ብህይወት ዘለና ዕላማና ንጹር እዩ። ንሕና ንሓድነትና፣ ንሕና ንኽብረትና፣ ንሕና ንህላዌና፣ ንሕና ኩሉ ግዜ ንምንታይ እዩ? ነዚ ንኽንነብር ኣብዚ ዓለም ኢና ንኸይድ። ሃገራዊ ድሕነትና፣ ሃገራዊ ክብርታትና፣ ሃገራዊ መንነትና፣ ሃገራዊ ዝኾነ ይኹን ህዝብና፣ ንሕናን ዕላማናን ካልእ የብልና። ንሕና ካልእ ይተዓንቀፍ፣ ካልእ ይውደቕ ኣየገድሰናን። ሕጂ ኣብቲ ዝሓለፈ ዝነበረ ኣንቴናና ተቓንዩ ዝነበረ ቀይርና ኢና። ሕጂ ኣብ ውሽጥና ጌርና ሕጂ ንሕናን ዕላማና። እቲ ዝነበረ ነፍሲ ወከፍ ኩሉ ግዜ እቲ ዝነበረ ካልእ ቅዲ ናይ ደቡብ ዝነበረ ናትና ብመደብና መደብ ደቂ ሓደ ልቢ ብፕሮግራም ኢና ንኸይድ ንሕና። ዘይቀላዕለም ብሕጊ ብስነ ስርዓት ዝመርሕዎ ከዓ ስለ ዘለዉ እየ። ኣነ ዕድለኛ እየ ዝብለኩም ኩሉ ግዜ። ብሕግን ብስነ ስርዓትን ዝመርሕዎ ኣለዉ። ንምንታይ እዚ ሕግን ስነ ስርዓትን? ንስኻ ክትገብሮ ከለኻ ሓደ ነገር ክትፈልጦ ኣለካ። ክትነፍር ተኾንካ ናበይ ክትነፍር ኣለካ? ድሕሪ ምንፋርካ ኣበይ ኢኻ ክትዓልብ? እዎ፣ ሕጂ ኸኣ ከምኡ እዩ። ስለዚ ስጋብ ገምሃሎ ነፊርና፣ ኣብ ገምሃሎ ዓሪፍና፣ ድሕሪኡ ኸ ሕጂ ኸኣ ሓድሽ ቅዲ ንሕናን ዕላማናን ዝብል ኣብቲ ዝነበረ በሰላታትና፣ በሰላታትና ከመይ ጌርና ንሕዊ? እዚ በሰላታትና ሓደ ብሓደ፣ ሓደ ብሓደ ኣብ ልዕሌና ዝነበረ እንታይ እንታይ ይመስል? ነፍሲ ወከፍ ምሸት ምሸት ክነቕርቦ ኢና። ንሎም ምሸት ምናልባት ኣነ ጥራሕ ኣምስየ ኣለኹ። ኣነ ጥራሕ ስለ ዘምሰኹ፣ ንምንታየ ግን ሓድሽ ቅዲ ስለ ዝኾነ ኣብ ካልእ ኣርእስቲ ከይንዛረብ። ጸርፊ ዝበሃል ንደቡብ ገጽካ ተዓጽዩ እዩ። ኣብዚ ገዛና ወላ ግርህ ኢልኩም ምሉቕ ኢልኩም ከይትዛረቡ። ኣነ ኣብ ሳንዱቕ ዝኣተወ ሬሳ ኣይጸርፍን እየ። ሓቂ እዩ። ኣብ ሳንዱቕ ዝኣተወ ሬሳ ኣይጸርፍ። ብዛዕባኡ ግዜ ክህልኽ ኣይደሊ። ብዛዕባኡ ኣልዒለ ኣርእስቲ ክዛረብ ኣይደሊ። እታ ሓንቲ ነጥቢ መበገሲየይ ስለ ዝፈልጥ እየ። ምስ ዝሞተ ዝዛረብ መሪሕነት የብልናን። ምስ ዝሞተ ዝዛረብ ሕብረተሰብ እውን የብልናን። እዞም ሕጂ ቱታ ዶ ገዳይ ዶ ዘራፍ ዶ ትብሉ ዘለኹም ዓሽሸኹም። ኣይትጻረፉ ሕጂ። ፋይል ተዓጽዩ። ንዝሞተ ገዳይ ዝብል ሕብረተሰብ የብልናን። ንዝሞተ ዝፍክር ሕብረተሰብ ወይ ሕጂ ዝገጥም ገለመለ ኣየብልናን። ዝሞተ ሬሳ ሓመድ ኣዳም ጥራይ ዝጽበ። ኣብ ሳንዱቕ ዘሎ ሙት ሬሳ ኸኣ ብዛዕባኡ እንድሕር ኣልዒልካ ትዛረብ ኮንካ፣ ብዛዕባኡ ኣልዒልካ እንድሕር ትጻረፍ ኮንካ፣ ንስኻ ኢኻ ጽሉል፣ ንሶም ኣይኮኑን። That's why ዝኾነ ሰብ ሕጂ ኣብዚ ገዛና ክትዛረቡ ከለኹም ዕድል ክህበኩም እየ። ዕድል ክህበኩም ከለኹ ግን እዚኦም ዶ ከምዚኦም ዶ ጸርፊ ዝበሃል የለን። ኣብ ሳንዱቕ ዝኣተወ ሬሳ ኣብ ገዛና፣ ገዛ እንዳ መደብ ደቂ ሓደ ልቢ ናትኩም እዩ እቲ ገዛ፣ ግን ኣይፍቀድን። That's why ኢና ነዚ ዕርፍቲ ወሲድና ቀኒና። እንታይ ኢና ክንገብር? እንታይ ዓይነት ቅዲ ክንጥቀም ኣለና? ኣበይ ገጽና ክንከይድ ኣለና? እዚ ዕርፍቲ እዚ ኸኣ ማእዝንና ወይ ከኣ ኣንፈትና ንምስትኽኻል እዩ። እዚ ገዛና ስጋብ ሕጂ ኣነ ከይመጻኹም ቀንየ ማለት እዩ። ሕጂ ብዙሓት ተሻቒልኩም ትጽሕፉለይ ኣለኹም፣ ዋላ ኣብ ዩቱብ ትጽሕፉ ኣለኹም። ግን ነፍሲ ወከፍ እንታይ እዩ እዚ ዝቐነናዮ ሓደ ምዕራፍ ነይሩ፣ ካልኣይ ምዕራፍ። ምዕራፍና ግን ሕጂ ካልእ ተቐይሩ። ኣብቲ ዝነበረ ፋይል ተዓጽዩ። ሕጂ ንዕኦም ክንጸርፍ፣ ከምዚኦም ማይክ ክበኩም ከለኹ ማለት እዩ። እዚኦም ከምዚ ዶ እንቋዕ ሓጎሰና፣ እንቋዕ ከምዚ ገበረና ገለ ሞይት እዩ። ንምዉት ኣይንዛረብን ኢና። ኣብ መንጎ ምዉት ሬሳ ዘሎ ሰብ ሕጂ ክትፈልጥዎ ዘለኩም ወይ ክንፈላለዮ ዘለና፣ ኣብ ሳንዱቕ ዘሎ ሬሳ ሓመድ ኣዳም እንተዘይለቢሱ ኣበይ ይጸንሕ? ኣብ መቐነዩ ፍሩጅ እዩ ዝጸንሕ። ኣብ ፍሩጅ ስለ ዘሎ ሓመድ ኣዳም ስለ ዘይለበሰ ግን ብዛዕባኡ ክትጻረፍ ትነብር? ኖ፣ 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 ኖ። እዚ ብዛዕባኡ ክትገጥም? ኖ፣ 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 ኖ። ተወዲኡ እዩ። ስለዚ ኣብ ሳንዱቕ ሬሳ ዘለዉ ንሕና ኸኣ ኣብዚ መደብና ድሕሪ ሕጂ ጸርፊ ኣይፍቀድን እዩ። ጸርፊ ክብለኩም ከለኹ ኣብዚ መጺኦም ዝጸርፉና ኣይኮንኩን ዝብል ዘለኹ። ኣልዕል ኣቢልካ ግን ብዛዕባ እቲ ደሎ እንካ ከምዚ ዝገበሩና ከምዚ ዝሰርሑና ኢልና ምፅራፍ ግን የለን። ተወዲኡ። ካባይ ዝፃረፍ የለን፣ ካባይ ዝመርር ፀርፉ የለን። ግን ከ ወዲአ ድሕሪ ሞት ጥዕና ቅበፅ ስለ ዝኾነ ኣብ ሳንዱቕ ዘሎ ሬሳ ከዓ ኣይንፀርፍን ኢና ብባህርና ከማን። ንምሩኽ እኳ ዘይንፀርፍ ኣይኮነን ንሞት። ስለዚ ዝሞቱ ከዓ ንሕና ኣይንዛረበሎም ኢና። ናይ ሎሚ ምሸት መደብና በይነይ ሒዘዮ ዘምሳኹ ከዓ እዚ እዩ። ስለዚ መደብና ኩሉ ግዜ ናይ 1 ሰዓት ሕጂ እውን ክቕፅል። ሎሚ ምሸት ብሓንሳእ ዘምሰና ከዓ ብዛዕባ እዚ ናይ ኣውራጃ ዘሎ በሰላ ከመይ ጌርና ንፍውሶ እዩ። ኣፈዋውሳ ናይ ኣውራጃ እዚ ኣእምሮኻ ምቕናይ። ኣውራጃ እንታይ ማለት እዩ? ሓድነት። ነቲ ሓድነት በቲንካ ክትገዝኦ ዝደለየ ጸላእኻ ጥራይ። ዓጽሚ ናይ ኣኮሎግዛይን ናይ ሰራየን ናይ ሓማሴንን ኣብ DNA ግበሮ፣ ኤርትራዊ ዝብል መንነት ክጸንሓካ እዩ። ሓዊ ሓዊ ዝጨኑ ብጅግንነት ኤርትራዊት ማህፀን ኣደ ዝተሃንጸ እዩ። ልዕሊ እዚ ካልእ ፍልልይ ኣይትረኽበሉን ኢኻ። ብግንባሩ ዝህረም እምበር ስቕ ኢሉ ብድሕሪኡ ክሃድም ዘይህረም እዚ መንነት እዩ። ኣብዚ ኣትዩ ነዚ ክፈላሊ ዝፍትን ብሰማይ ተመንጢሉ ብመሬት ተቓጺሉ ዓቕሉ ዝጸበቦ ኣብ ኣውራጀነት ኣትዩ። እዚ በሰላ እዚ ኣብ ነንሕድሕድና ተረጋጊጽና ኣብ ነንሕድሕድና መዓልካ ከይተባሃልና ንኸይድ ወጊድ በሎ። እዚ ሕጂ ምቅዋም ምድጋፍ ኣየባእስን እዩ። ኣነ ካብ ቀደመይ ተቐይመ ኣይፈልጥን እየን፣ ተባኢሰ ከዓ በዚ ኣይፈልጥን እየን። ውልቃዊ ባእሲ ናትካ ናይ በይንኻ እዩ። በዚ ናይ ፖለቲካ ኣረኣእያ ዘለዎ ግን ስልጡን ፖለቲካ እንድሕር ኮንካ ወይ ኣክቲቪስት እንድሕር ኮንካ ንዝተጋጊኻ ክትርም እኮ ደለካ። ንዝደኸመ ሃገራዊ ድሕነት፣ ሃገራዊ ንቕሓት እኮ ኢኻ ክትዕጠቕ ዘለካ እምበር እናተፃረፍካ ኣይኮንካን ትኸይድ። ስለዚ እቲ ቅዲ እዚ ሕጂ ጠቕላላ ቀይርና ሰላም ክንበሃል ኣብ መገዲ ዝነበረ ጌጋ ተወዲኡ። ኩላና ተጋጊና ግን ሓደ ብፁዕ ዝበሃል ሰብ የለን ካባይ ጀሚርኩም ማለት እዩ። ሕጂ እዝን ወዲ ከምዝን ንሕና ኩሉ ግዜ እዚ ዝነበረ በሰላ እንታይ ተማሂርና እንድሕር ኢልና ከም ፀሓይ ዝደመቐ ኣብ ውሽጥና ፀኒሖም ብኣውራጃ ክፈላልዩና ብነንሕድሕድና ከባልዑና ዝፀንሑ ሕጂ በታ ጸላም ዓይኖም ዝመፀቶም ግን ሕጂ እንታይ ገብርሉ 24 እዚ ሜድያ ተቋፃፂሮሞ ሓቆም። 10 ዓመት ሓዳርና ከይንገብር፣ 10 ዓመት ህይወትና ከይንመርሕ ጉዳይ ሃገር ኮይንና ኮፍ ኢልና ንሓድር ንውዕል ኣለና። እወ እሶም ጉዳይ ሃገር ንህዝቦም ኮይንዎም ተደልዮም 24 ላይፍ እተው፣ ተደልዮም 50 ሰዓት ላይፍ እተው፣ ተደልዮም 60 ሰዓት ላይፍ እተው። እቲ ዝዘርእዎ ዝነበሩ ክዓፅድዎ ተፈጥራዊ ባህሪ እሞ ንዕኦም ንግደፈሎም ትፀርፊ። ንሕና ሕጂ ከምኡ ኣይናትን። ከይንሰዓር ሰላምን ፍቕርን ክህሉ ነንሕድሕድና ክንከባበር እዩ ዘለና። ስለዚ ቅድና ቅዲ መደብና መደብ ደቂ ሓደ ልቢ ንሕናን ዕላማናን ጥራይ ኣብ ውሽጥና ዘሎ ጌጋታት፣ ኣብ ውሽጥና ዝነበረ ጌጋ፣ ኣብ ውሽጥና ዝነበረ ቁስልን በሰላን ብኸመይ ንፍውሶ? ኩሉ ናይ ጸላኢ፣ ኩሉ ናይ ባዕዲ ዝጥቀመሉ ሜላታት ሓደ ናይ ሎሚ ምሸት ዘምሰናዮ ኣውራጃነት ካብ ስሩ ተሓኺኹ ኣጥፋእ እዩ። ንዓኻ ንምብታን፣ ንዓኻ ንምድኻም ዝተጻዕረ ሓደ ዓቢ በሰላ እዩ። እዚ በሰላ እዚ ኸዓ ነፍሲ ወከፍ ኤርትራዊ ውድብ ኣውራጃ ኣኮሎግዛይን ሰራየን DNA ግበረሉ። ኤርትራዊ መንነት፣ ኤርትራዊት ኣደ ማህፀን ዘፍረየቶ ሓዊ ሓዊ ጨኑ ክጸንሓካ እዩ። ካልእ ኣይትረኽበሉን ኢኻ። እቲ ሕማቕ እዩ፣ እቲ ንፉዕ እዩ፣ እቲ ገለ እዚ ባዕላ ትጥቀመሉ ሜላታት ናይ ጽልኢ ጥራይ። ኣብ ከምኡ ከይንኣቱ ድሕሪ ሕጂ ብኸምዚ ዓይነት ስኻ ልዑል ኢኻ፣ ስኻ ትሑት ኢኻ፣ ኖ። ኩሉ ኤርትራዊ መንነት እዩ። ስኻ ነቲ ትድግፍ ኢኻ፣ ነቲ ትቃወም ኢኻ፣ ምድጋፍ ምቅዋም ካልእ እዩ። ክትቃወም ክትድግፍ መሰልካ እኮ ዋላ እንተኾነ፣ ክትቃወም ክትድግፍ ተኾንካ ግን ሰለስተ ረቋሒታት ክተማልእ ኣለካ። እዚ ረቋሒታት እዚ ናይ ነፍሲ ወከፍ ናትካ ሓላፍነት ምዃኑ ግን ክትፈልጦ ኣለካ። እንታይ እዩ? ሃገራዊ ድሕነትካ ኣብ ዋጋ ዕዳጋ ይእቶን እዩ። ሃገራዊ መንነትካ ኣብ ዋጋ ዕዳጋ ይእቶን እዩ። ሃገራዊ ክብረትካ ባዕልኻ ኢኻ ትዕቅቦ። ነዚ እንተዘይብልካ ዋጋ የብልካን ንስኻ። ኣይትቃወም ኣይትደግፍ የለኻ። ስለዚ እዚ እንተዘይብልካ ኸ ከቢርካ ኣይትነብርን ኢኻ። ስለዚ ነዚ ሒዝና ክንጓዓዝ ዝጸናሕና ናይ ሓሳብ ፍልልይ ኣብቲ መንግስቲ ደሎ፣ ስኻ ተደሊኻ መዓር ደብልዓካ ደሊኻ መዓር ስጋዕ ድበልዕ ደብልዓና ንረክብ ንኸይድ ኣለና። መዓር ደብልዓና ተረኺብና ኩላና ናብቲ መዓር ደብልዓና ንኸይድ፣ እንታይ ጸገም ኣለዎ? ስለዚ እዝን ወዲ ከምዝን ጌርና ነዚ በሰላና ንኽንፍውስ ሓደት ናይ ሎሚ ምሸት ዝነበረ ኣርእስትና በዚ ክንዛዝም ኢና። ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም፣ ኣዝየ ኸኣ የፍቅረኩም። ንምንታይ እንተልኩምኒ፣ እንተለኹ ምሳኹም፣ እንተ ሞትኩ ዝኸብር ብኣኹም፣ ካባኹም ሓሊፈ ደኣ መን መን እየ ከኽብር? ስለዚ ናይ ሎሚ ምሸት መደብና ንሕናን ዕላማናን በዚ ክንዛዝም ኢና። ቅድሚ ምዝዛምና ከምቲ ወትሩ ንብሎ ንሕና ሕጂ ክብርን ሞገስን ንመን? ነቶም ንስለይን ንስሌኹም ኢሎም ዝሓለፉ ጀጋኑ ሰማእታትና። ስንኩላትና ከይትርስዕዋ እዚኣ ምንኣስ ሰማእታትና እዮም። ንዖም ከኣ ክብርን ሞሳን ሓበንን እሰማዓዮም። ወትሩ ዓወት ንመን? ነቲ ዘይጸዓድ ነቲ ዘይሰዓር ሓፋሽ ህዝቢ ኤርትራ ይኹን። ስለዚ ብሓንቲ ንሓድነትና ትጠምር፣ ንሰማእታትና ተኽብር ሓንቲ ዜማ ገይረ ክፍለየኩም እየ። ስለዚ ኣብ ናይ ዝመጽእ ዘሎ ፕሮግራምና የራኽበና። ሰሰናዩ በዚኣ ክፋነወኩም እየ፣ ናብኣ ክሕዘኩም። ንሕናን ሓድነትናን። እስከ ጽንሖ። ንሕናን ሓድነትናን። እቲ ንኣምኖ ኣጽዋር ካብ ጻት ንጻት፣ ጥሙር ሓድነት እዩ ጽኑዕ ዕርድታት። ስለቲ ሓቂ ግና ዘይረሳዕናዮ ክንዝክር። ትማሊ እኳ ዘይረዓድና ዘይተንበርከኽና፣ ዘራያት ብሕልኮ እናተበራረዩልና፣ በይንና ክንከይድ ርእስና ክኢልና፣ ቃልሲ ክሳብ ዓወት ዝነበረ ጭርሖና። ትማሊ እኳ ኣላሽ ዘይበልና፣ ምስ መውጋእቲ ክልተ ኮላሊትና፣ መስዋእቲ በጃ ሃገር እናደጋገምና። ትማሊ እኳ ዘይነባዕና ዘይቆዘምና፣ ህፃናት ክጥበሱ ክሃሩ ብናፓል፣ ብታንኪ ክርገፁ ወላዲት ምስ ዕሸል። ብሓዊ ኣንዲዶም መንበሪና፣ ብማዕበል ከሳድድዎ ህዝብና። ትማሊ እኳ ንፍጹም ሞት ዝፈረዱ፣ ንሕና ኸይሞትና ንሳቶም ዝኸዱ፣ ዝኹሉ ትልሚ ዓሎቕ ንጥፍኣትና እናፈከሩ ሓያላት ኢና ዝበሉና። ግና ኣለና ንሕናን ሓድነትናን። ኤርትራ ሰማያ ምድራ ባሕራ ገንሸል ዝተቐበለ እዩ ብደም ዛራ። ሎሚ ሎሚ ድማ ሰላም እናጓዘመ ኣብ መሽጓራጉር ቲቪ ከንፈር እንተፈከረ፣ ሕቋን ደክሲዩ ሕርኽራኽ ዝጸረረ። እምበር ንሕናሲ ሕጂ እውን ኣለና፣ ታሪኽ ከይድገም እናፈራሕና። ሕሉፍ ኣይክንርስዕን ኢና ዝነበረ፣ ረዚን ኒሕ ክቡር ዝኸበረ፣ ኣሽሓት ሰነድ ታሪኽ ዝተኾመረ፣ ኣሎ ኩሉ ምዝጉብ በብእብረ። ደጊም ክንህሉ ኢና ንዘንቲ ዕለት፣ ንሕናን ምድሪ ሉል ባሕርናን፣ ምስ ጸጋታት ወርቂ ነዳዲናን፣ ሕጂ እውን ንሕናን ሓድነትናን። ኤርትራ፣ ኤርትራውያን መዋእልና፣ ዝኹስኮስናያ ብዕጽምቲ ደምና፣ ኣብ ሓደ ደቂቕ ኣብ ልብና ሰፈሮም ይኹን ኩሎም ስዋኣትና።